زانن عين زانن فخران تحديد نات نيكون عين زانن عين زانن عين زانن عين زانن عين زانن فخران تحديد نات نيكون يا من تقال وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو قبلنبو نجزانا قبردسو نجزانا قبردسو نجزانا قبردسو أميتنا وسيو قبلنبو مسمخنا عين صلاتنا قدنا يونبر ما استزانينا بحبح مسوفرة درتنا خدفة دولنا بحبار حوخنا كفة ولا باش بيزة فتت العدة تفاني والنخو حنت خيس لبي كم تحلو سنتنا يابا كان قل فتحي أبن حبيب أميتنا وتخدمنا نجزانا قبردسو عيني حسان عيني تتابعي عيني ننقيرو كتلمت مزاي عيني تلمات كيرو قدما كنت مسمت عنا سعيرنا صلى دلونات دلوناتنا دلونات دلوناتنا دلونات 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 ذهبنا هلاونات دلوناتنا دلونات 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 ذهبنا هلاونات دلوناتنا نديو ما كسبتنا يو خبلنا نديو يو خلنتنا وتروح تنكب وتروح تقال عدم كغوسكيس كاس ماسكي كاسالو وتروح دلوات حدا مسرح كنا سكرنا يوم عمر كبرات سكرمتنا وتروح لنا بكسكاس كبرتاتنا من غاز نقرنا زقلي بدلو قدنا زياد دالو زياد دالو كبرتاتنا زلو تمالين لومن تمالين الوادينا عقبين قادرين تمالين لومن تمالين الوادينا عقبين قادرين أبسناتنا بطري أبسناتنا منبار دهر حساب نفسار بخارينا التقوار تمالين لومن تمالين الوادينا عقبين قادرين تمالين لومن تمالين الوادينا عقبين قادرين سلام تخطاتلتنا هذا الشانل كما تكونوا صبوك تكونوا ناي وترو تونيتنا بحقنا يولومون كم وترو العلا قداس نزلوا تحسوتات حزنا لكم قريبنا لنا كسام موداتنا إذا مدام سانا كتصنحوا بخبرنا قدم لايك مقبار شير مقبار كومنت مصحف كالي دقفات نزل شانل نزل سرحنا بمقبار كتحجزوا نتوعكم نسلت كل تجبروا حجز ما بخبري وترو نمسجن نايلو معرسي سفع زخنا رسي كلونا جزيكي وصدكو كتا نبت البرنامج كناتينا let's go. I think turning Ethiopia from the landlocked economy that it has become into one that gains again access to the sea is not only of national priority for Ethiopia, but is of great potential for the development of the entire region. Because if you think of the capacity of Ethiopia to produce goods and services compared to the other economies in the region, if those goods reach زاتري وازلهم أبتي ديالوج لهم بزعبا بحري كمون قال ففيدن لهم بعد سابا كايدهم وزنبرو حنت وكيلنا إمارات كوينة تساتفا زنبرتها أجين نتي أجندنا بحري نساتهم تريد كونوسي كالوز دفو حيتات كم زلوا دما بقلتي تزارب سلزلا ونقول لك كادرتاتنا عبي نزيا سبزيا بعلم شيرنا قبرو UAE نتنا إثيوبيا بحقنا يفتق بحري مسانا قوينا تدفعنا تحجزنا كم زلا بمبال كداخلوا لا رغيبية مبزعتو تتحسوتات
بعلنا دلينا نغرص درادي كونس نساتهم نأجندا ناتهم يلوم زغرص ونحنا بقمت قالوا كنا ببوز زلنان كنا حاسبوا له زلنان كنا استوعلوا له زلنان دي بانك مقبار دما نتي حسابات ناتهم مبرعان نعون مفشال دما قدام يسرحنا يقول مالتيو of course هنا proactively أنا نتنسهم زبلوز اللو أيكون كون زملس مثل لابيكس ناتي زين نتهزبنا قصال زي كاتلو زلو انتي قبر لون مفلات نقبر دالو مبر زياده انا خص صحف كلغو ناتنا اجندا انا مفتاري زياده سرابيكس كتري ويوم دحرين تاي صحف كلغو كمان بحفشا كم تري وزلهم امارات دليتاتا ويون حساباتا ابز غداي ناي بحري زتحابه ويون سور كم زي كوني بقلتي تقبروا له زلا سلازي افدق بحر ناي اثيوبيا دليت نتهم قربات حجراتون اربعيو اثيوبيا كتعب خلا يبللو 40 دحر خوينكو بتزلو ستاندرد ناي عالم درجه ناي عالم حق تختلك خاتتك منبر قطباي سلاز عبيه ناي كالوت حفر افدق بحري بحيل كوسدي بالنيو امين تيرسوم بخمي تسرح كما يركا دبل ستاندرد ويون سيلكتيف نتي حقنا عالمسي مريض كاتتقملو مالتي اما بزحت غزي انترناشونال لو كن كتالانا كبلو صنيهم اجندنا اثيوبيا كون كلغن اثيوبيا رب حسله زلوا whatever بزنس كلوا خليو عدلات تفطر تخليا قطبهم كعبي خليو بات اجندنا بحري باتاتهم زلو كنرينا مالت كل عين تيوريم تزارب زلو جن مسمعو دما صبغي مخنياتو تلاي خانت يزارب على مفلات كاوز بلص لبنا يلا تلاي ها تفلط لك نسخاناتك تصبو نغرا بيرترا زغل عجوجو زي ملاو صبغي هذا غزي اقداس حبريتك وصك بيرترا دلندينا جن از كمز عين عجوجو زي ملاو كمان هذا غزي نتصلايخا افاي كفتلون ويون منقد داير يونيو artificial ባህር አደገኛው ህልም አባይን የሚያስንቅ ድፍረት ደንከል ባህር ዓለም ላይ ብዙ ህዝብ ያላት ግን ደግሞ የባህር በር የሌላት ብቸኛ ሀገር ኢትዮጵያ ብቻ ናት 130 ሚሊዮን ህዝብ ያለ ወደብ በኪራይ የሚሰቃይባት ጉደኛ ሀገርም ናት ህዝቧ ኖሮት እንዳልነበረው ለብዙ ዘመናት እየተቸገረም በተገመደለት የሴራ ገመድ ተተብትቦ እየተንገዳገደና ማደግ በሚገባው ልክ ሳድግ ኤርትራ ከተገነጠለችበት ቀን ጀምሮ ክንፉን እንደተመታ ሞራ ሆኖ እየኖረ ይገኛል የጉያ መሽገር የሆነ حجنتايو نرزلنا تي ميديا نا إثيوبيا زخطلو زلو تاكتيك بتحدى ناي دنقاط نهزب إثيوبيا نسخاص وردتنيا هزبيخا كالي يزقبا كانيرو أفدق بحري بحيلي ومنطقلونكا كندقل حقرن بعد حزب حسكا بزيت أغم حقرات كم بعلير تراجب بتيز أمسلا حقرات خلكيلكا كابنا علم تلوازل لكا إذا غانتايو دايما دايلكا تهزبي سمعتاتو منها هار إذا انتاي مالتيو حفيلكا نسخة كتقبرو تخل نجر جبر مغنياتو زي جبا كيكون كل تزقبرو ون بزي بزوح فيديو تادنيو تزقبرو اما وداتا تزقبرو نابكوينات زتنبه تيوريو بحقدو باقبابدو بنيغوسيشنز دو قال يمزبلو تزارباك زاربو خلو تويست ان مقبارين ناراتيف جنرالي قال يوم ديقاو كعيتنا نقبرها لنا كمنا اباي كمتي سويس كانال امريكا نو اب جبسي كاب نتك اي بحري بسمع كلاي بحري ان الرخاب من قد كعيتهم زرخب وكم كعيتنا كان مسكن كلالنا اوكي نوع كتقبرونكم زغروا ابتخات سامع كتكلالك اتي نريو زلنا كن حد انتايو نزانت بزيا جوار محمد بيلا غير غليص والو كتزغرم نساتهم ኤርትራውን ካብዝ ጉዳይ ዝክትረብሕ ትኽልያ ኢሎም እዮም ከምኡና ውን ዝፍትኑ ዘለው ማለት እዚ ኢማራት ዝብሎ ዘለው ወላ ናይ እስራኤል ከኢላዲዩ ወላ ናይ ካሎ ዲፕሎማት ክመፁ ከለው እቲ ሳቶብቶም ናይ ምዕራባውያን ዲፕሎማሰኛታት ዝብልዎ ዘረባ ኣብ ኩንነት ቦታ ዘለው ከም ዝመስል ገይሮም እዮም ዘቕርቦ ምክንያቱ እንታይ እዮም ዝብልዎም ንዖም ንሕና ምስ ጎረባብትናሲ ብዲፕሎማስያዊ መንገዲ ብሰላማዊ መንገዲ ኣፍ ደገ ባሕሪ እንደለና እዮም ዝብልዎም ነዚ ዳ መመንከልኪልኩም እዚ ዳ ወፅቡቅ ካይብልዎም ቶም እጂ ንፈረንሳ ዲዩ ንኣሜሪካ ዲዩ ንዓዲ እንግሊዝ ዲዩ ንካልእ ክብሉ ከለው ንቻይና ዲዩ ንራሻ بسلاماو منقد أفدق بحري مزقرافتنا ندلنا ننتهي لهم وين حق زينا نزح حساب زيبلو بسلاماو منقد مالت أفدق بحري خالا زر أرباب بسلاماو منقد كرهبو كم زي كأل غيرهم يبنوا نفسهم حسيوم نخالو دحسوين عن رزالنا بسلاماو منقد جو بتتبا مالا كينيا وين حد شديد غير مالو نكينيا فريمنا لنا نابل إذا جنداز قبرازلو سلازي again we have to be very careful إذا هاجرزي an empire of deception ناي حسوتن زي ناي ናይ ሓሶት ኢምፓየር ምዃኑ ፈሊጥና ኣለና ኣብ ሓሶት ዝተመርኮሰ ኣጀንዳ ክትኣምኖ ድማ ፈፂምካ ዘይትኽእል መንግስቲ እዚ
ምክንያቱ ሎሚ ዝበሎን ሎሚ ዝተሰማምዖን ጽባሕ ንጎ ዓዊሉ ክጠልመካ ዝኽእል ወይ እውን አሚን እዚ ስምዕዎ መንግስቲ ኤርትራ ዝኣክል ተመክሮ ወሲዱ ከም ዝህሉ ርግፀኛ እንዴ ህዝቢ ኤርትራ ግን እዚያ ስምዕዎ ሰራዊት ሺህ ከፍለናል። ከዚህ በኋላ የኤርትራ ችግር የኛ ችግር ነው። የኛ ችግር የኤርትራኖች ችግር ነው። እንደ ኤርትራ ሰራዊት ሺህ ከፍለናል። እዚ ትሪእዎ ዘለኹም ድሕርቲ ምሩኽ ፊልድ ማርሻል ዝብልዎ ብርሃኑ ጁላ ካልኣይ ኣዛዚ ናይቲ ሰራዊት ሹም ናይቲ ሰራዊት ናይ ኢትዮጵያ እዩ። ህዝቢ ኤርትራ ዝገበረልና ሰራዊት ኤርትራ ዝገበረልና መንግስቲ ኤርትራ ዝገበረልና እናበለ ኣብ ፈቆዶ ኣደባባየት ዝምስክር ዝነበረ እዩ። ኣብዘን ዝሓለፈ መዓልታት ግን ንኤርትራ ንምውራድ ዘኽእለና ኩሉ ዓይነት ሰራዊትን ስልጠናን ኣዳሊና ኣለና ንስጉምቲ ንክንወስድ ድማ ሬዲ ኣብ ኣክሽን ኢና ዘለና እናበለ ባይ ዘ ወይ ኢትዮጵያ ቀጻሊ እቲ ናቶም ፕሮፓጋንዳ ኣብ ሰራዊት ጥራይ ዝተመርኮሰ ኮይኑ ዘሎ ካብ ቴሌቪዥን ናቶም አይ ዶንት ኖው ምናልባት ተሪኽሞ ከምዚ ዓይነት ልክዕ ከምዚ ኩናት ናይ ወታደራዊ ምድላዋት ከምዚ ሰራዊት ሓያል ከም ዝመስል ዘሎ ክዳውንትን ገለመለን ጌርካ ብዝተፈላለየ ማዕዝናት ቪድዮ እናገበርካ እዚ ንሪኦ ዘለና እዛ ሃገር እዚኣ ኦፍኮርስ ኣብ ኩናት ዘላ ሃገር ከምያ ክትከውን በቲ ኦሮሞ ይጭፍጭፎም ሸነይ ይጭፍጭፎም ኣሎ በቲ ፋኖ ይጭፍጭፎም ኣሎ ህወሓት በቲ ሓደ ወገን ኣሎ ምስ ህወሓት ድማ ኣብ ኩናት ክኣቱ ይፍትን ኣለዉ this country completely ናይ ኩናት ፕሮፓጋንዳ ጥራይ ሒዛ ዘላ እዚ ዘሎ ውሽጣዊ ኩነታት ድማ yes መንግስቲ ኤርትራ ጽምዶ ሽርክነታት ዲፕሎማሲ ገለ ክብል ከሎ ብፍላይ ምስ ከባቢና ዘሎ ኣገዳስነት ኣሎ ምክንያቱ ኣብይ ኣሕመድ ናይ ዓቕሊ ጽበት ኣካይዳ ይኸይድ ከም ዘሎ እቲ ዝኸዶ ዘሎ ድማ ሃገር ኣብ ምህናፅ ስለ ዝፈሸለ ሃገር ንክሃንፅ ዝብሎ ዝነበረ ስምዑ ቀደም ተሻግረህ እዛ ያለው ወንድምን ለመርዳት ከራስ ዞን ተሻግረህ እዛ ያለ ዞን ለመርዳት የምትቸገር መሆን የለብህም። አርበኝነት ሲተርፋ አይደለም ሲበቃህ አይደለም ሲመች አይደለም ከማይመች ቆርሶ መስጠት ነው። እነዚህ ሁለት ሰዎች ስንት ደሃ ስንት የወደቀ የተሰሩ እንዳቆሙ እንዳጸኑና እያንዳንዳችን በእነሱ ይገባናል። ሲመች ሲደላ አይደለም። የአርበኝነት አማዶች 6 ናቸው። መታመን መውደድ እዚ ፕራይም ሚኒስተር ዘይገብሮ የብሉን እንዲሁ ናይ ኩሉ ፈላጥ እንዲሁ of course PhD ለዎ ይዝበሃል ስለዚ ብዛዕባ ውትድርና ብዛዕባ ቴክኖሎጂ ብዛዕባ ሳይንስ ብዛዕባ ማይ ብዛዕባ ፀባ ብዛዕባ እንቋቁሖ ንሱ ኤክስፐርት ዘይኮነሉ ዓውዲ ከም ዘየለ ኩልና ንፈልጥ ኢና እዚ ብዛዕባ ቢ ብዙሕ ምዝራብ ዘድልዮ ይኮነን ብዛዕባ ሃገራዊ ስምዒት ንምፍጣር ሓርበኝነት ንምፍጣር ኢሉ ሌክቸር ነቶም መራሕቲ ናይ መንግስቲ ኣብ ዝሃበሉ ዝነበረ እዩ እንታይ እዚ ሰብ እዚ ዘይፈተነ ነገር የብሉን ንኢትዮጵያ ሲ ትራንስፎርም ክገብራየ ሓደ መደመር ዝብል መጽሓፍ ጽሒፉ ድሕሪኡ ሶሊዳሪቲ ዶ ገለመለዶ ነታ ሃገር ሲ ሃገራዊ ስምዒት ክፈጥር ኩሉ ዝከኣሎ ገይሩ እዩ ትጸገም ዘሎ ግን ብኣፉ ዝብሎም ብተግባራቱ ዝነብሮ ነንበይኑ ስለ ዝኾነ እቲ ህዝቢ ክኽተሎ ኣይከኣለን ስለዚ ነቲ ህዝቢ ሓርበኛ ንክኾነሉ ጅግና ንክኾነሉ ፓትሪዮት ንክኾነሉ ነቲ ሃገር ክቋዓኮኮ ምስ ኮይኑ ነቲ ድሌታቱ ከስምረሉ ኩሉ ፈቲኑ እዩ ኩሉ ድማ ፈሺሉ እዩ እዚ ኣብ ኣምሓራ ዝግበር ዘሎ ግጭፍ ኩናት መርኣያ ናይ ፍሽለት እዩ ኣብ ትግራይ ዘሎ ዝካየድ ዘሎ ኩነታት መርኣያ ናይ ፍሽለት እዩ ኣብ ኦሮሚያ ኣብቲ መበቆል ዓዱ ዝግበር ዘሎ መርኣያ ናይ ፍሽለት እዩ ባይ ዘ ወይ እቲ ኣጀንዳ ናይ ባሕሪ ንምንታይ ኣብዚ ከም ዝመፀት ብክልተ ኪላታት ክንሪኣ ኢና እዛ ትሪእዋ ዘለኹም ጀዋር መሓመድ ሓንቲ ኣገዳሲ ፅሕፍቲ ፅሒፍ ኣሎ እታ ፅሕፍቲ እንታይ ትብል ከሪአኩም እየ ፅንሑ ለሚ ኣበያ ዘላ እዚኣ እንታይ ትብል ዘላ ሲጌት እዚ ኣብ ደገ ባሕሪ ዝብል ዘረባ ጀዋር ፀሓፍያ እዚኣ ሓንቲ ካብተን ሓሶት ወይ እውን with noise energy or integrity ስለዚ እዚ ኣብ ደገ ባሕሪ ዝብል ዘሎ ኣጀንዳ ናቱ ንምንታይ ምዃኑ one of the strategies that Abiy Ahmed and residents of ወይካቶም ኣባላት ናይቲ ብልጽግና ደሴት ዝብላሱ prosperity island ዝብላ are employing to shift the public focus away from ongoing economic and security crisis in Ethiopia in the promotion of seaport propaganda ስለዚ እዚ ኣብ ደገ ባሕሪ ዝብል ዘሎ መህደሚ ካብቲ ሲሪየስ ዝኾነ ዓብ ሽግራ ውሽጢ ዓዲ ኣብ ውሽጢ ኢትዮጵያ ኣጋጢምዎ ዘሎ ካብ መህደሚ ዝጥቀመሉ ዘሎ ብርግጽ ኣብ ደገ ባሕሪ ኣየድልየናን ይብል የለኹ ንብላ ኣሎ certainly having a seagate is an advantages for the economy and welfare of a nation however not all nations possess access to the ports because they do not have coastline this is landlocked ዝኾነ ሃገራት ኣለዋ ኣብ ደገ ባሕሪ ክህልወካ ሕማቕ እዩ ኣየድልን ይብል የለኹን ኩለን ሃገራት ግን እዚ ፀጋ ዝየብለን ኢትዮጵያ ሓንቲ ካብተን ኣብ ደገ ባሕሪ ዘይብለን ሃገራት እየን
The advantage is Alifwai that has missed out. The reason our nation lost its seagate is tied to the intricate history surrounding the formation of the modern Ethiopia state. As after Gabahari Khasarnalu, attack Oman Ethiopian, Galamela Nabale, Skadahan, Ainato. Ethiopia may not be adjacent to the sea, yet there is nothing preventing it from utilizing maritime services. This can be substantiated both legally and economically. Legally, the United Nations can blah blah blah. بحفشة إثيوبيا أفضل جبهار نركب access نكلوا زخل كلا حيلي كم زي اللي يزقل زلو. Therefore, from a legal standpoint, Ethiopia does not need to physically reach any port of the sea to access it. There is no necessity for her to plead, much less confront neighboring countries for a means to use the seaport. There are two reasons for this. We are bordered by 5 neighboring countries with access to the sea. ስለዚህ እንታይ ዝብል ዘሎ ኢትዮጵያ ኣፍ ደገ ባሕሪ ንኽትረክብ ፀገም ዘለዋ ሃገር ኣይኮነትን። 5 ሃገራት ኣፍ ደገ ባሕሪ ዘለወን ኣለዋና ጎረባብትና ኣለዋና። ስለዚ ኢትዮጵያ ኣማሪፃ ኣጫሪታ ጨረታ ገይራ ማለት ነተን ሃገራት ኣወዳዲራ ከም ዝበልዓ ገይራ ኣፍ ደገ ባሕሪ ክትጥቀም ትኽእል እያ ዝብል ስነ መጎት ዝጥቀም ዘሎ። ስለዚ ኢትዮጵያ is unique among the countries as it can utilize the ports of Djibouti, ports of Djibouti, Somalia, and Eritrea. This gives us a significant advantage as we can be their sole customer. ስለዚህ እንድሕርናይ ብሓቂ ትጠቂም ካሉ እዛ ካርታ እዚኣ ኣብ ቅድሚት ዝነበረት እውን ተሪኻያ ኢትዮጵያ ዝበለፀ ዕድል ክትጥቀም ትኽእል ሃገር እያ። ምክንያቱ ንኤርትራ፣ ንጅቡቲ፣ ንሶማልያ፣ ንኬንያ ኣጫሪትካ ንሓትሕደን ከም ዝወዳደራ ጌርካ ናብቲ ዝበለፀ ኦፈር ዝበካ ኣብኡ ከይድካ ብዝሓሰረ ዋጋ ክትጥቀም ትኽእል ኢኻ። ምክንያቱ ዓበ ሃገር ስለ ዝኾና እዩ ዝብል ዘሎ። እዚ ሓደ ስማርት ፖለቲሽያን ዝሓስበ እዩ። በልሕ ርእሱ ዘለዎ ፖለቲሽያን ከምዚ ገይሩ እዩ እንታይ ትገብር ንነገራት ኣጫሪትካ ብዝወሓደ ዋጋ ትጥቀም። ልዕሊ ኩሉ ድማ ካብ ዝተፈላለዩ ሃገራት ስለ ትጥቀም ዘለኻ ንስኻ ኩሉ ግዜ ተደላይ ትኸውን ማለት እተን ሃገራት ድማ ምሳኻ ኩሉ ግዜ ሽርክነት ክገብራ ይፅዕራ። ኣክንዲ ከምኡ ግን እዚ ናብ ዕንደራይ ዝኸይድ ዘሎ እዮም ዝብሎ ዘሎ። so ብሓፈሻ እቲ ስነ መጎት ናቱ ናይ ብሓቂ እንድሕሪ ተኸቲልካ comparing they need to compete. ስለዚ ተን ሃገራት ንሓትሕደን ክወዳደራ ዘለወን. So there is no reason for us to plea or confront them. ስለዚ ምስኦም ምብኣስ ምስኦም ምጭቅጫቅ ዘድልየና ኣይኮነን. For example, Uganda lacks a maritime border like Ethiopia and evaluates options based on the better prices and services compared to Kenya and Tanzania. Being surrounded by 5 countries gives us more alternatives. ስለዚ ኡጋንዳ ንኣብነት ኣፍ ደገ ባሕሪ የብላን ከማና ንኬንያን ታንዛንያ እናወዳደረ ድማ ካብቲ ዝበለፀ እያ ትጥቀም ዘላ ኢሉ። ንሕና ድማ 5 ሃገራት ስለ ዘለዋ ዝደዋባና ንኩለና ጫሪትና ዝበለፀ ሰርቪስ ክንረክብ ምኽኣልና እዩ ዝብሎም ዘሎ። ሪዝነብል ሰብ ከምዚ ዝብል ሉላውነት ናይ ሃገራት ምጥሓስ የድልየካ፣ ባእሲ የድልየካ፣ ዕግርግር የድልየካ፣ ፀገም የድልየካ። ብቁጠባ ናትካ ጥራይ ዓባይ ሃገርን ብዙሕ ህዝቢ ዘለካ እንድሕር ኮንካ ነተን ሃገራት ኣነ ክንዲዚ ሚልዮን ዴል ምሳኻ ክገብር እየ እንታይ ዓይነት ኦፖርቹኒቲ ትበኒ ትብሎም። እዚ ቢዝነስ 101 እዩ ዝበሃል። ኢኮኖሚ ኦፍ ስኬል ይብልዎ። እዚ ኢኮኖሚ ኦፍ ስኬል ማለት ዓብ ሃገር እንድሕር ኮንካ ወይ እውን ዓብይ ብዙሕ ነገራት ትገዝእ ኮንካ እትሸያጥ ኩሉ ግዜ ዓብ ዲስካውንት እዩ ዝበካ። ስለዚ በዓላቶም ንኩሉ እቲ 4 ሃገራት ከይዶም ንጅቡቲ ከይዶም ይልምኑ ስለ ዘለዎ ጅቡቲ እንታይ ሞኖፖሊ ኮይና፣ ሞኖፖሊ ማለት ድማ ዝደለይዎ ዋጋ ይጭፍጭፉኻ ማለት እዩ። ኣክንድኸም ግን ምስ ኩላተን ሰላም ተንገብር ነርና ጅቡቲ ነቲ ዘለዎ ረብሓ ንምውሓስ ወላ እዚ ኣብ ደገ ባሕሪ ኔቪ ንገብረሉ ሃቡና እንተዝብሎም ሕራይን በልዎም እዚ ውድድር ስለ ዝኾነ ኣክንዲ ከምኡ ዝገብሩ ግን ዚሮ ሳም ጌም ንሕና ኣጥፊና ተዋጊና ንሓደ ኣጥፊና ንሕና ክንለምዕ ኣለና ዝብል ኣተሓሳስባ ሒዝካ ምኻድ ዝፈጠሮ ፀገም ምዃኑ እዩ ዝነግር ዘሎ። Ethiopia, with a population of 130 million and its land area is extensive, comprising a large market with both producers and consumers. ስለዚህ ዓበ ሃገር ብዙሕ ህዝቢ ዘለዎ ብዙሕ ፀጋታት ዘለዎ እዩ። The growth in exports and imports is consistent, enhancing our competitiveness against our harbor neighbors for this expansion. ስለዚህ Ethiopia has a history of conflict with neighboring countries such as Somalia, Eritrea, and to a lesser degree Sudan. Due to unresolved historical issues, Ethiopia is concerned that using the ports of these nations, particularly for military purpose, may lead to their dominance over Ethiopia. Okay, G had a captain Ethiopia and Zofrohom, Kulugzi, Quinatum or Quinatum Zgrobabtas, Lazaloa, Naikalot of the Gabahari Mitikam, Nati Kitutwotl with Hadra Army, Kukwas or Wasilas Gobrami. The context and timing of Prime Minister Abiy Ahmed's emphasis on maritime matters played a crucial role in sparking protests in neighboring countries.
كم زع عينت ناي وتهدراون كالت أجمن جلوا تاريخ جلوا هجر أمتيو بس حجز زاربو زلونا يفتق بحري عندار زخون زربا مستنقر بابت هجرات أجمن كفتر كم زغل أزدما for instance the failed attempt to utilize the Somaliland port is northward زي أتي نسوز خطلو زلوا عجباب مخا تدلنا يو جزية إثيوبيا كم يكونوا تتكلم أتزوبا كم يكونوا تتكلم بحيلك وجبت بزي حجاو من قدي أف سوماليلاند تفتنوا نخلن هجرات هذا ملكت كم ذهبن يزقل زلوا سلازي اتي اكايداناتو اثيوبيا بسلام تدليو نيرا تتدليو كل نجر كتركب مخالد سلازي ابي احمد زدليو زلو من قد جن ناي افتق بحري ديكوني كومبليت ارجنتو تنسوس دليو زلو بخال من قدي نتوش تاوص من معباس مخانن بر بتخكل افتق بحري انت زدل نيرو let me give you حنت سلالات بحسر زبالنا بتاسل غد ممحلافة انتاي زبال زلو أبي أحمد حجي بزز خدو زلو من قدي انتاي كقبرز دل زلو من البات نيرترا وريرونك حز هنصار كله انترناشنال حقي كمدما ايرترا ونزب بهالحيال منفس هبزلو وهجر ولا وين نقزيو بتناتو كالكوليش مالتني ايرترا انت ورير كايا زي وداك آسي جميروم هذا كتورات تخل مالتي كوننجن جنرالي ايرترا ونزب بهالهجراو سمع زلوهم هزب بحيل قوبيتكا كتقواصرهم زي كاليو ولا ون تقاصير كاجل كفالناتا بقل ودبات توسيكاون كتمصوت خلوت يلن باي ذا واي انتاي زبلو ኢትዮጵያ ወደባትና ኤርትራ ትጥቀመላ ብዝነበረት በሓይሊ ወሲዳ ንኤርትራ ትጥቀመሉ ዝነበረት እውን እቲ ዝኸፈ ቁጠባ እቲ ዝሓመቐ ቁጠባ ዝነበረና ግዜ ስለዚ ሰላምን ርግኣትን ተለካ ኣፍ ደገ ባሕሪ ከም ድሌትካ ክትጥቀም ትኽእል ኢኻ ምስቶም ጎረባብትኻ ድማ ኣጫሪትካ እንተደየለ ብሓይሊ እቲ ንሱ ክፍትኖ ዝፍትኖ ዘሎ ኣገባብ ግን ወላ ሓንቲ ለውጢ ከምፃልካ ይክኒ በንፃሩ ኣብቲ ዞባ ናይ ዘይ ሰላም ፈጣሪ ናይ ሽግርን ዕግርግርን መስራቲ ምዃንካ ይዝነገረካ ብኡ መንፅር ድማ ንስኻ ዘለካ ዝምድናታት ምስ ካልኦት ዝገደደ እናኾነ እዩ ዝመፅእ እዚ እሱ ዝብሎ ዘሎ ኣቐድም ኣቢሉ ዝበሎ እዩ ግን ብዓለም ደረጃ እዚ ቻርት እዚ ለንቀነ ናይቶም ዕግርግር ዝፈጥሩ ዘለዉ ሃገራት ተባሂሉ where is conflict happening as of December 2024 ዝብል ሓደ ብዛዕባ ክራይሲስ ዘፅንዕ ትካል ዘውፅኦ ተሪኢኹሞ ኢትዮጵያ ብጫ ማለት እቲ ካብቲ ቀንዲ ቀይሕ ዘሎ ሃይ ሪስክ ዘለዎ እዩ ኤክስትሪም እቲ ፀሊም ዘሎ እዩ ኤክስትሪም ይብለሎ and then high no turbulent كما low ማለት እቲ ሃሳስ ጻዕዳ ኤርትራ ማለት እዩ low inactive ዝኾነ ዘይብሉ ማለት እዩ ብጫ እቲ ኩነታት እናረሰነ ዝኸይ ዘሎ ተቀይሕ ድማ high risk ዘሎ or extreme ክትብሎ ትኽእል ትኸውን ብሓፈሻ ንሪኦ ዘለና እቲ ኩነታት ናይ ኮንፍሊክት ፀገም ኣብ ኢትዮጵያ ዝለዓለ ደረጃ ከም ዘሎ ምናልባት ክንዲ ናይ ሱዳን ኣይኮነን ግን ብሓፈሻ ዲሞክራሲያዊት ሪፐብሊክ ኮንጎ ሶማሊያ ኢትዮጵያ ሳውት ሱዳን ኩላቶም እዚኣቶም የመን ድማ ሰጊርካ እንተሪኢኻዮም ዓብዪ ሪስክ ዘለዎም ናይ ኮንፍሊክት ምዃኑ ኢትዮጵያ ድማ መርኣያ ናይዚ ኩሉ ዝገብርዎ ዘለዉ ምዃኑን ኩሉ እዚ ዝገብርዎ ዘለዉ ድማ ተገምጢሉ ኣብ መወዳእታ ናበይ ገፁ ክኸይድ ከም ዝኽእል ኣብዚኣ ነጊርዎም ነይሩ እዩ ዘንብብ እንድሕሪ ኮይኑ እቲ ኣብዪ ኣሕመድ ዝኽተሎ ዘሎ መንገዲ ናበይ ክኸይድ ከም ዝኽእል ባይ ዘ ወይ ጀዋር ጥራይ ዘይኮነ ለንቅነ ከምኡ ሓንቲ ኣገዳሲ ፅሕፍቲ ፖለቲከኛ አንዳርጋቸው ጽጌ ጌርዋ ዝነበረ እዩ ዕለት 29 ወርሒ 5 2018 ካብ እስር ቤት ክወፅእ ከለኹ ኣብዪ ኣሕመድ ክረኽቦ ኢሉ ፈቲኑ ከም ዝነበረ ንኣብዪ ኣሕመድ ማለት እዩ ኣብዪ ኣሕመድ ንዑ ካብ እስር ቤት ክወፅእ ከሎ ንዓዲ እንግሊዝ ከይተመልሰ ሓደ ንሱ ኣብ መፍታሕ ናቱ ዓብዪ ተራ ከም ትፃወትን ናብ ስልጣን ክመፅእ ከሎ ኣብዪ ኣሕመድ ማለት እዩ ነዚ አንዳርጋቸው ጽጌ ተኣሲሩ ስለ ዝነበረ ንዑ ንምፍታሕ ንዑ ዝተቐበለት ሽዑ መስከረም ኣበራ ትበሃል ሎሚ ንባዕላ ኣብ እስር ቤት ዘላ ኣደ ክልተ ቆልዑ ዝኾነት ማለት እዩ ንሳ ኣብ ገዛ ኣቡ ከም ዝተቐበለቶ on the other side following my release the current prime minister Abiy Ahmed sent me a message through my family member saying Andy must not return to England without meeting me ከይረኸብካኒ ንዓዲ እንግሊዝ ከይትምለስ ዝብል መልእኽቲ ከም ሰደደሉ on that day መስከረም Aberra and her friends who coordinated the reception at my father's compound are now unjustly thrown into Kaliti prison where I was held and atrocities are being committed against them. እቶም ንዓይ ካብ እስር ቤት ኣብ ደገ ኮይኖም ዝተቐበሉኒ ሰባት ሎሚ ኩላቶም ኣብቲ ናይ ቃሊቲ ዝበሃል ዘሎ እስር ቤት ኣብኡ ተደርቢዮም ብዘይ ፍትሒ የብሉ ከም ዘለዉ ዝነግር ዘሎ ኣብ መንጎ ዲስ ግሩፕ ኣብ መንጎ እዚኣቶም ሰባት ንኣብነት ዳንኤል ሽበሺ ዝበሃል have been forced to flee their beloved country ገሊኦም ተኣሲሮም ኣለዉ ገሊኦም ካብ ሃገሮም ንክስደዱ ተገዲዶም many of them said welcome to me on that day እቶም ሽዑ ንዓይ ተቐበሉኒ like Al Absiyum are in exile
and the rest live under the yoke of oppression. ስለዚ እቶም ካልኦት ድማ yoke of oppression እቶም ካልኦት ድማ ኣብ ትሕቲ ጭቆና ናይ ኣቢ ይቕመጡ ከም ዘለዉ እዩ ዝገልጽ ኣብዚ እንታይ ይብል ኣነ ብዛዕባ ኤርትራ regarding Eritrea he made a plea I sent a message through President Kings and Sheikhs but they refused to respond since you close to them please talk to them ናብ ኤርትራ ናብ ስልጣን ድሕሪ ምምፅኡ ብኩሉ መንገዲ እንታይ ዝብል ዘሎ መጀመርያ politically when I spoke about how expanding democracy could save rulers and historical downfall and that foresight leaders could promote democracy ወይ እውን ፍትሒ ምትእትታው ንህዝቢ ደይኮነ ዝያዳ ንዓኻውን ክሕግዛካ ኽእልዩ Abiy Ahmed ድማ ስቕ ኢሉ ርእሱና ነቕነቐ ይሰምዓኑ ነይሩ yet since he came to power millions have died or been displaced ስለዚ ነቲ ዘረባይ ስቕ ኢሉ ዳ ይሰምዑ ነይሩ እምበር ወላ ሓንቲ ክገብር ኣይከኣለን he came to power property ከምኡ ድማ ሃገር ዓብዪ ዕንወት ከም ዝወረዳ እውን ይገልጽ ብዛዕባ ኤርትራ I sent messages through presidents kings and sheikhs but they refused to respond ናብ ኤርትራ ብነገስታት ብሼካት ከምኡ ድማ ብፕሬዚደንታት ገይረ ይክረኽቦም ይፍትኑ ኣለዉ ክምልሱኒ ይከኣሉ ንስኻ ስለ ትፈልጦም ኬትካ ደይትዛረቦም I explained how making peace and working closely with Eritrea would benefit Ethiopia and the region, noting that Ethiopia has gained nothing by acting as a proxy for various powerful states to destabilize the region. እንታይ ከይለመልሰሉ ይብላ ኣሎ ምስ ኤርትራ እትገብሮ ዝምድና ንኢትዮጵያ ክሳዕ ክንደይ ከርብሓ ከም ዝኽእል ኢትዮጵያ መጋበርያ ናይ ዓበይቲ ሃገራት ኮይና ኣብቲ ዞባ እትገብሮ ዘላ ንኢትዮጵያ ዝኾነ ረብሓ ከም ዘይፈጠረላ ገሊፀሉ ይብላ ኣሎ I accept his mediation request I accepted ነቲ ንሱ ዝሃበኒ ሕቶ ተቐቢለ ድማ and he nodded in agreement after securing peace with Eritrea through such pleas receiving a million euros and Nobel Peace Prize he has now disrupted Ethiopia's peace and he's saying I will attack Eritrea catch me release me as I reflect ስለዚ እንታይ ዝብል ዘሎ ብመንገዲ አንዳርጋቸው ጽጌ ኤርትራ ርክብ ስለ ዝነበረ ብመንገዱ ዝተገበረ ናይ ሰላም ጉዕዞ ናበይ በፂሑ ሚልዮናት ዶላራት ኢንቨስትመንት ረኺቡ ኖቤል ፕራይስ ተሸሊሙ ኩሉ ትጽቡቕ ክብርታት ዝረኸበ ሎሚ ድማ ተገምቲሉ ንኤርትራ ክወርር ይብል ኣሎ እዚ ሰብ እዚ ሓሳዊ ዘይእመን ምዃኑን ኣጀንዳ ናቱ ንምስላጥ ድማ ኩሉ ክገብር ዝኽእል ምዃኑ እናበለ ነዊሕ ዝኾነ ኣርቲክል ይጽሒፍ ነይሩ ስለዚ ብዛዕባ እዚ ኤክስፖዝ ዞም ኩሎም ዞም ኣብ ትሪእዎም ዘለኹም Abiy Ahmed ኣሲርዎም ዘለዎ ሰባት እዩ እናበለ እዩ ዝገልጽ ዘሎ Abiy Ahmed እንታይ ዓይነት ሰብ እዩ ሓንቲ ኣብቲ ናይ ኢንተርናሽናል ሚድያ ኸያተና እዚያ ክሰምዑ ይደሊ ስምዑዋ እስከዚያ የከበዳቸው ሰዎች ከአዲስ አበባ እንዲለቁ አስቀድሞ ሲጠይቅ የነበረው የብልጽግናው አገዛዝ ኑሮ የከበደው ድሃ ገጠር ሊገባ ይገባዋል ካለ ቆይቷል አሁን ባለው ተጨባጭ ሁኔታ ኢትዮጵያ ውስጥ የከተማ ነዋሪ ከመሆን ወጣ ብሎ በትንሽዬ ጎጆ መኖር ጤነኛ ቤተሰብ ይፈጥራል መንገዱ ችግር ያለበት ቤቶች ችግር ያለባቸው መብራት ውሃ ችግር ያለበት ስልክ ችግር ያለበት ከሆነ ምንም አስፈላጊ ያለውም ከተማ መኖር አዲስ አበባ ከም ትሪእዎ ዘለኹም ኣቢ ድኽነት ከኣሊ ዘይኮነ ንድኻታት ከኣሊ ዝቐለሉ ኣቢ ንድኻታት ኣልዩ ነቲ ቦታ ንሃብታማት ክሸጦ ዝጠዓመ ይንዑ ኢንቨስተራት ካብ ካልእ ደገ ዝመፁ ነቲ ኣዲስ ኣበባ እዚ ኩሉ ኮሪዶር ልምዓት ዝበሃል ዘሎ ድኻ ሰብ ደሞዝተኛ ናይ መንግስቲ ሰራሕተኛ መምህር ሓኪም ክነብረሉ ዝኽእል ሂወት ኣይኮነን ኢማጂን 1400 ንፕሮፌሰር 10000 ንዶክተር ንነርሳት ድማ 6000 ንሰራዊት 4000 ኣብ ኣዲስ ኣበባ ገዛ ክራይ ክንደይ እዩ እዚ ኣዲስ ኣበባ ንዓኹም ዝምልከት ኣይኮነን ኪዱ ርሒቑ ኢልኩም ኣብቲ ገጠራትኩም ዕድልኩም ራእዩ ኣብ ገጠራት ድማ ኣቢይ ኣሕመድ ኢንቨስትመንት ናይ ገጠራት ፕላን የብሉን ብዛዕባ ገጠራትን ድኻታትን ክዛረብ ዘሊ ሰብ ኣይኮነ እዚ ፓርቲናት እኮ ብልጽግና እዩ ዝብል prosperity party ናይ ሃብቲ ጥራይ እዩ by the way ኣቢይ ኣሕመድ ትጽቡቕ ነገሩ ብግልፂ እዩ ዝነግሮም ሓካይም ናቱ መናብሮ ከፊ ኢና ኢሎም ከማርሩ ምስ ሰምዐ እንታይ ልመልስሎም እስከ ስምዑ ኣብዚ ያልጨመረልኝም ተወውና የዓመት ደሞዜን በወር ቀይረዋለሁ አስፋይ አድርገህ ስራ ይመጣል አንተ ኢንፋይናይት ፖቴንሻል ያለ ብቁ ዜጋ ነህ ከገባህና በነቃ አእምሮ ከሰራ ደሞዝ ጭማሪ ያልጨመረልኝም ደሞዝ ኣይተወሰኸለይን ወይ ወንጌልና በልካ ካብ ምዝራብ ናይ ዓመት ደሞዘይ ብወርሒ ክትወይልካ ሕለም ኣስፓየር ግበር በቃ ሓሊምካ ኺድ ይብለሎ ሓደ ሓኪም ወይ መምህርሲ እንታይ ኣስፓየር ክገብር አሚን ኢንስፒሬሽን መምህራን ክገብሩ ይብሎ ማለት ኣይኮንኩን መምህር ኣብ ቤት ትምህርቲ ናይ መንግስቲ ዝሰርሕ ዘሎ ደሞዝ ይክጽበ ዘሎ ካል እንታይ ግበር ትብለላ ኣስፓየር ተልካ ንዑገዲ ፍቃድ ስራሕ ዲግደሊ መምህር እኮ ቆልዑ ከመራልካ ካትደሊ I mean countries like Switzerland أنا أبناء سويسرا يزتكم كله كله لا يبلني هناتو أبزيو advanced economy زلوا يا مهر مالت أبزي دلي خازير كبسراي
ممهر ناي منجست بيت تمرت منجست كاب ناي كامباني سراح زخبري بودا ما زالو عدلات معاتي زلو رجع زلو سراحيو ممهر تدلعي مويا يبزع عدسي الجملة تدلعي مويا سلامتها كم قبرو ممهران انفست زي غيركا تعي منسي تعي ما حبرة السبع هي تتصبه انت تتصبه قال لك انا ممهران انا عاقا ممهران اندحري قش من بدنا بالو زتحته هو زلوم تخين كا خمي غيروم تمهرك مرولكا وي ون كمي غيروم يم بروح مصاي كانصلكا زغلو ስለዚ እዚ ሰብ እዚ ንመምሃራን ይኹን ንሓካይም ዘገድሶ ሰብ ኣይኮነን ንሱ ዘገድሶ ናቱ ፕላን ናቱ አጀንዳ ከመይ ጌርካ ባይ ዘ ዌይ እቲ ቸርች ናቱ ምን ኮሚዩ እቲ ንሱ ዝኽተሎ ሃይማኖት ኣብዚያውን አላቶም ሓካይም ኩላቶም ናኸሱስ ቆለው ለንቀና ኼባ ጌርሎም ነይሩ ባይጨመር ደስ ይለኛል ኦድ ነው አይደለ ስንት ነው የሚጨመርልኝ ችግራችን ሞስ ቢያንሰን ሆስፒታል ዘግተን ሳይሆን ምንወጣው ቀኝ እጃችን ላይ ጥቁር ጀት በጣም ነው የምንቸገረው ቤት እጦት ችግር ነው በርካታ ባለሙያ ላይ ልካችንን ብንሰፈር ቢያስባለሁ እየተከፈለን ያለ ደሞዝ ምንም እንኳን ስራችንን የሚመጥን ባይሆንም እንዲያው ኑሯችንን ሊደጉም በሚችል መልኩ ይሆን አንድ ሰው ቤት ኪራይ መክፈል አቅቶት ቤት በጣም ተቸግሮ ወጥቶ ወይ የልጆቹ ትምህርት ቤት ኢሹ ሆኖበት የልጆቹን ትምህርት ቤት መክፈል ሳይችል ወይ ደግሞ ታክስ حجيتهم حكايب نايت هاجر انتايم زبل زلو نحنا بشكت كنبل ويكا فسحسح كنبل هيكوننا حتى زلنا بيزيكلي هيوتنا نخنبر نخنمرح كبير ناي زلو نمنقس نسرح لنا قلبتنا غزينا نهب علينا ግን ንመንባርካ ገዛ ኸራይ ዲዩ ንትምደቅና ትምርት ዲዩ ንትራንስፖርት ዲዩ መናብሮ ዲዩ ንመግብ ማይ እንዲዩ አያኽለናን ይዘሎ ስለዚ ገለ ግበረልና ይብሎሎ አቢ አሕመድ ድማ ፕላን ዝባህል የብሉን ስለምታይ ነዚኣቶም ዝኸፍሎ ዘሎ ዝረአ ስለዚ ይኮነ ንህዝቢ ተኸፍሎ ንመምሃራን ተኸፍሎ ንሓካይም ተኸፍሎ ኣብ ኢንስታግራም ሲልካ ከም ቪድዮ ቀሪጽካ ክትወርዶ ይትኽእልኒ ኢኻ ፍላሽ ኮይኑ ሲ በለጭራጭ ዝብል ኮይኑ ኣይረኣየልካን እዩ ስለዚ ህዝቢ ኣይርዮን እዩ ኣብ ኢንስታግራም ተራእዩ ቱሪስት ሳይምጻልካን እዩ ሕብረተሰብ ካይ ዝሃንጸልካ ስለዚ አብይ አሕመድ ኮምፕሊትሊ ኣብ ናይ በይኑ ፓራዳይም ዘሎ እዩ እዚኦም እዮም ቶም ፓስተራት ንሱ ዝካተሉ ዘለው ስምዖም እዚኦም ጥቁር ጉንዳን ከያዘ አይለቅም ከለቀቀም እሾኩን እዛው ትቶር የሚነቅ ሰው ያለ ምክንያት ዳህ አይሆንም ብራዘር ሰው ያለ ምክንያት ዳህ አይሆንም እነግርሃለሁ ሁላችንም ራቁታችን የመጣን ሰው ያለ ምክንያት ዳህ አይሆንም የሆነ ጉዳይ ወይ አመሉ زي حدا كابتوم بدخنت قربعبع ኢሉ ዝዓበየ እዩ ድኽነት ሲ በቃ ብጣዕሚ ዝሕዝን ነገር ምዃኑ ይዛረብ የስ ድኽነት ፅቡቕ እዩ ኢንጆይ ግበሩ ኣይብልኒ ኣነ ድኽነት ግን ካብ ምንታይ ይብገስ ሓደ ሰብ መምህር ምዃን ደሞዙ ብቁዕ እንተዘይ ኮይኑ ሕማቕ ስለ ዝኾነ ይኮነን ደሞዚ ኢኻ ክትዕርየሉ ዘለካ ኦኬ ሚልዮነር ክኸውን ኣይፅበየን ኢኻ መምህር ወይ ሓኪም ብኻልእ መንገዲ ብደሞዝ ሚልዮነር ክኸውን ኣይክልኒ ግን ደቁ ከምህር ገዛ ኽራይ ንኽሽፍን ትራንስፖርት ንኽሽፍን ደቁ መሰረታዊ ነገር ንክረኽቡ ግን ከኽእሎ ክኽላሎ ደሞዝ ንዑ ዘይትገብር ተለኻ ልዕሊ ኩሉ ድማ ከም በዓል አብይ አሕመድ በቃ ኤክስትራቫጋንት ላይፍ ዝነብሩ ዘለው ባድላታቶም ድዩ መኻይኖም ድዩ ሂወቶም ድዩ ናራኻ ብፍጹም ግን ነቲ ካል ካድረታት ናቱ ድሓን ኣብስ ከልሃን ካሊ ንጉስ ይሱ ንግደፎ ካድረታት ናቱ በማይ ተሽሓት እናተኸፍሉ ከለው መምሃራንን ሓካይምን ዝሳቀዩ ለሃገር ናይ ብሓቂ ዘሕዝን እዩ ግን አገይ እቲ ሪያሊቲ ናቶም ኣስተብዒልካ ንምርኣይ ኣገዳሲ ነዚ ምስ ረኣኹ ሓንታነ እንታይ ለፖስት ገይረ ኖ እዚ ንሳቶም ዝበልዎ እንድዩ ድሓን ሳይኮነትን ኣነ ፖስት ዝገበርኩ ኣብዚያ ንመንእሰያትና እውን ልዑል ኣገዳስነት ስለ ዘለዋ እየ ገይረያ ነዚያ ቪድዮ ምስ ሰማዕኩ እየ ገይረያ ስምዕዎ ምስኪ ኣብዚያ እንታይ ይብሉ ድሕርያ ናተይ መግለፂ ክበኩም እየ ለትሲ ኣብዚያ ትጅምርታ conversation مثلا let's start with the conversation. Hello. What is your name? My name is Harry. Harry. What is your name? My name is Mosana. Mosana. Well, your English is perfect. Where do you just finished. I'm from England. England. 1 o'clock. What are you going to do now today? Go in our. Do you want to do when you're older? When I grow up, yeah. I want to be professor. Professor. Yeah. What about it? What do you guys want to do? I want to be a president. President. Because I want to guide and control for our country. Oh, nice. You want to. ናይ መጻኢ ፕሬዝደንትኩም ራእይዋ እቲ ሕልምታት ናቶም ኩላቶም ዶክተር ፓይለት ፕሬዝደንት ገለመለ ኣብ ኤርትራ ኮይንካ ከምዚ ክትብል ከለኻ ኢትስ ፖስብል ይከኣል እዩ ስለምንታይ ዝከኣል ድማ ምናልባት ዘረባ ዝንገሊዮም ቆሎጭ ከብሎም ይኽእል ኸውን ግን ኣዶንኬ ኣብ ኤርትራ መጻኢ ናይ ኤርትራ ብሩህ እዩ ክንብል ከለና ካብ
نسل انك حقوس الكاوي كان يجرحوا propaganda الكاي كونن it's built on investment in real accessible education it is be تمرت عدل كركب خلاله انا انت زبل امنات علني حبرتسب كم حبرتسب عدل لا يمصاي كلو كاب دخان كاب كله توليدو نقدميت نخمص عدل كلو تخوينو تمرت طرايخه خدبرلو زلكا ندخاتات ገንዘብ ናዓደልካ ከምዘን ሃገራት ዓረብ ኣብ ኢማራት ዝገብርዎ ንኩሎም ማዓት ገንዘብ ስለ ዘለዎት ንጉስ ነቶም ድኻታት ኣብ ገዝኦም ሰራሕተኛታት ገለገለ ይገብረሎም ብኸመይ ኢሎም ካብ ነዚ ሕብረተሰብ ተሃንጾ ሕብረተሰብ ክህነፅ ተደሊኻዮ ትምህርቲ ጽቡቕ ትምህርቲ ብሕሱር ዋጋ ከም ዝገብር ከም ዝኸይድ ክትገብረለካ ሽዑ ነቲ ዝፃዕረ ድማ ክሳብ ላዕሊ ንክኸይድ ዕድል ክትከፍተሉ ክትክላለካ ኤርትራ ፐርፌክት ኤግዛምፕል ይብለኩም ያለኹን ሃገራዊ ኣገልግሎት ዝበሃል መኸተ ዝበሃል ስለ ዘሎ እቲ መንሰይ ከም ታበጋግሱ ኣብ ህይወት ከም ትንሱ ዝደልዩ ዕውት ኮይኑ ክኸይድ ኣይክልኒ እዚ ኸ ምግናን ዘድልዮ ኣይኮነን ብሓፈሻ ግን እንታይ ኢለ ኣለኹ ብዛዕባ ኤርትራ ብዙሕ ሰብ ዘይፈልጦ መጀመርያ እንግሊሽ ካብ ካልኣይ ክፍሊ እዩ እቲ እንግሊሽ ናተን ብዙሕ ሰብ ያድኒቕወን ኣብዚ ኸማን ባይ ዘ ወይ ኣብ ድሕሪት ከምፃልኩም ደልየ ነይረ ብኢትዮጵያውያን በዓታትን ክግረሙ ከለዉ ከርእየኩም ያለት ኣብዚ ስምዑ ሁኔታ የውጭ ሀገር ዜጎች ኤርትራ መጎብኘት ጀምረዋል ብዙ ነገር እያሳዩ ነው እኔ ደግሞ ማየት ደስ ይለኛል እንደዚህ ቭሎግ ምናምን እስቲ ይሄን ቪዲዮ እንመልከት ኤርትራ አስመራ ላይ ምንም ዘረፋ የለም ምናምን you said yourself this is the safest city in Africa though yeah that's still way safer than London yeah to be fair I think it's safer than London but አስመራን እየጎበኙ ባይካቸውን ማቆም ፈለጉና እዚ እንታይም ዝብሉ ዘለው አስመራ ካብ ለንደን ንላዕሊ ሴፍ ሙኻና እዩ ዝነግር ኢትዮጵያዊ ሪአክት ክገብር ከሎ ድማ ደስ የተሻለ ሴፍቲ ነው የሚሰማን እዚህ ሌባ ዘራፊ የለም ሳይክላችንንም እንደዚህ ያለ ቁልፍ እንኳን አስቀምጠን ብንሄድም የሚዘርፈው የለም እስቲ ይዘርፉናል አይዘርፉንም ብለው እዛው ጋር ተውትና እዚህ የምትመለከቱት ቦታ ዝም ብለው አስቀምጠው ሄደው በተለይ ይሄኛው ሳይቆልፈው ሄዶ ተጫውተው ምናም ቢራ ጠጥተው ምናም ሲመለሱ እዛው ጋር ነው ያገኙት እና it's amazing ሌብነት ምናምን የለም so እዚ ወዲ ዝገበራ ቪዲዮ ከምዚ ዲክታተሪ ሊዩን ኤርትራ ከምዚ አይ ማዕበለትን ATM የብላን ሐቅ እዩ ደለ ነገር ተቆይኑ ጸገም የብሉን አነ ሐቅነት ንምግላጾም ጸገም አይኮነን ግን እቲ ጽቡቕ ነገር ናይ ዝግለጽ ዘሎ ዝኻ ገለገለ ሰባለ ሱኢልካ በቃ ደለ ነገር ሸፋፊንካ ሁሉ ጽቡቕ ግበረድ ብላካ ነው ከም እንድሕር ኮይንኩ በሐሶ ዝንደቕ ብራንድ ክልወና የብሉን በሐቅ ዝንደቕ ATM የብላን በለጭለጭ ዝብል ናይ ኢንስታግራም ዝኸውን ስልታቱ ሜቢ ከምቲ ዝደለከ ይህሉ ኸሊዩ ኤርትራ እንታይ ኣለዋ ስርቂ የብላን ገበን የብላን ሕማቕ ነገር የብላን ሕማቕ ወልፍታት የብላን እዚ ተመራጽ ነገር እዩ ATM እንታይ ኣለዎ እንታይ ባንካትካ ገንዘብ ኣውፂኻ ኦኬ ጽቡቕ እዩ መሳለጥ እዩ ሕማቕ ኣይኮነን ግን ደይብልካ ነገርካ ክትሕሱ የብልካ የብልና ንሱ ቀሲሉ ክህነፅ ዝኽእል እዩ ጽቡቕ ዝኾነ ህዝቢ ሕብረተሰብ ስለ ዘለና ግን زي سرقه زي بلو مالت حدا كابت سحابي جبن زي بلو مالت حدا كابت سحابي ATM كالاي درجه ولا مبلشات شاي ولا ببل 10 درجه خبره تغليقه مس سيفتي مستي حبرتسب كتورد من የለም አስመራ ላይ የተባለ ነው anywhere in England actually if you leave your bike it's gone even if you leave it with a lock they'll cut the lock እንግሊዝ ለንደን ውስጥ እንኳን ሳይክላችን አቆመን ብንሄድ ቁልፉን እንኳን ቢቆለፍ እንኳን ቁልፉን ቆርጠው ነው የሚወስዱት ይዘርፋሉ እና ከአፍሪካ ውስጥ እንደዚህ አይነት ነገር ማየታችን ገርሞናል ይያሉ ነው ረማጂ زعبا انتايم زرب زلو اب افريكا كوينكا اب لندن زي سيفتي اب لندن مالت قدامي عالم زلوي ابو زي اللي بشكليتا ولا كل عاطي خاص غرفكا سريقو ما يم زخداو كابيتكا تليفونكم زمنطلو زرب فيديو ساتلو ኤርትራ ካባቶም ተሐሽ ስለዚህ አሰትዩ ኣብ አፍሪካ ድማ ዘይረይ ወይውን ዘይባሃል ነገራት ተለኹም እዩ ስለዚ ናይ ስርቂ ይኹን ናይ ካል ዘይብል ሃገር ንጽህት ሃገር ምዃና ከገልጹ ኢትዮጵያውያን በኦም ክግረሙ ከሉ ብፍላይ በቲ ቋንቋ እንግሊሽ ዝዛረበው ድማ ክግረሙ ይኻትሪዮ እንግሊዘኛ በልተውታል ተመልከቱ እንግዲህ እነዚህ ገና ህፃናት እኔ ስንተኛ ክፍል ናቸው ኤርማ ሰው እዚያ ምስራኹ ምስኩላ አገናቢረ ያኔሊያ ስለዚህ ታይለ ኣብ ኤርትራ ሰብ ካብ ካልኣይ ክፍሊ እንግሊሽ ዝምሃር ንሰብ ከይፈልጦ ኸልዩ ስለዚህ ክንገልጾለና እዚ ስለምንታይ ደይፈልጥዎ ስለምንታይ ብዛዕባ ኤርትራ ጽቡቕ ዘይበሉ ኣይንብልና ስለዚ ካልኣይ it becomes the official medium of instruction from grade 6 ኣነ ናይ ቀደም የድፈልጥ ናልባት ተቐይሮ ክኸውን ኽእል እዩ ካብ ሻቻይ ክፍሊ ንላዕሊ ድማ ኩሉ እቲ ካሪኩለም ትምህርቲ ብቋንቋ እንግሊሽ ዝውሃብ ነይሩ እዞም ንሪአን ዝነበርና ክንደይ ክፍሊ ኾነ ኢልኩም ትግምቱ ኣነ ሻምናይ ታሽዓ ኣቢለ የገሚተ English, no flank, the result of a nationwide commitment to learning, not propaganda. زي تريوز اللهم دما تقديحو نبروباغندا تباهيلو تداليين جلز ما سايكون كبيت مرتقوت أخلوي كده هو
ንሱ ድማ ናይ ኤርትራ ጽቡቕ ንኽገብር ድልየ ዘለዎ ኣይኮነን ብዛዕባ ኤርትራ ብዙሕ ሕማቕ እዩ ዝዛረብ እሱ ድማ ይትሓቅነት ተሓቅስ ከይደለየ እውን ይወፅእ ምህላው ጀንዊን ስለ ዝኾነ Here is what the mainstream media won't tell you about Eritrea's educational system. ብዛዕባ ኤርትራ ክነግረካ ዘይክእል ምዕራባዊ ሚድያ ሓደ education is 100% free 100% ትምህርቲ ኣብ ኤርትራ free even at the university level with food and housing provided. I am product of this system and I owe my journey to free quality education in Eritrea. ስለዚ ኣብ ኤርትራ ትምህርቲ ናፃ እዩ ወላ ዕድል ረኺብካ ንላዕሊ ገፅካ ክትከይድ ትኽእልካ ንሱ እውን ብናፃ ጥራይ ዘይኮነ መግብኻን መዕቆቢኻ ገዛኻን እውን ብናፃ እዩ ስለዚ ኣነ ንባዕለይ ውፅኢት ናይቲ ሲስተም እዩ ምክንያቱ ኣስመራ ዩኒቨርሲቲ ገዛ ክራይ ኮይነ ኣይኮንኩን ዝመሃር ነይረ ወይ መግቢ ስድራይ ስለ ዝሃቡና ኣይኮንኩን እቲ መንግስቲ ዝቐረበለይ ንዑና በልዓኩ ኣብ ንሱ ዝቐረበለይ ገዛ እናተቐመጥኩ ዝመሃር ነይረ I owe my journey to free ስለዚ ኣነ ውፅኢት ናውቲ እየ ነቲ ዝገበረልካ እንተደይ ገበርካሉ ክትነግረሉ እውን ቅኑዕን ግቡእን ይመስለኒ ከምኡ ድማ it is a strategic pillar for long term national development ትምህርቲ ማለት ናይ ሎሚ ናይ ፅባሕ ዘይኮነስ ቀፃልነት ዘለዎ ምዕባለ ክትገብር ተደሊኻ ህዝብኻ ክመሃር ክኽእል ኣለዎ እዚኣ ንሕጂ ደይኮነ ትሪእዎ ዘለኹም ንመፃኢ ሕብረተሰብ ዝተምሃረ ተኮይኑ ፅቡቕ ዝኸይድ ሳልሳይ Eritrea champions technical and trade colleges preparing youth with skills that match the economy not just paper degrees ኤርትራ ድማ እቲ ትምህርቲ ናታ ሓደ ዩኒቨርሲቲ ነይሩ ቀደም መፂኻ ኣብ ዩኒቨርሲቲ 4 ዲግሪ ኣካውንቲንግ ማኔጅመንት ገለገለ ትምሃር ድሕሪ ተመሊስካ መምህር ትኾን ምክንያቱ ስኪል የብልካ ምስ ቁጠባ ናይ ኤርትራ ዝኸይድ ስኪል የብልካ ሎሚ ግን ብኮሌጃት እንድሕሪ ሓሊፉ ሰብ ኮሌጅ ኦፍ ኣግሪካልቸር እንተተማሂሩ ኣብ ሓመል ማለዲ ኣብ ካልእ ቦታታት ዝኹሉ ዲጋታት ዝኹሉ ሕርሻ ፕሮጀክት ዝግብር ዘሎ ኣብ ከይድካ ስራሕ ትረክብ ኣብ ካልእ ኮሌጅ ቴክኒካል ስኩል ድዩ ካልእ እንድሕሪ ተማሂርካ ድማ ምስቲ ቁጠባ ዝኸይድ ዲጋታት ክስራሕ ከሎ ቴክኒካል ክእለት ኣለካ ኣብቲ ዲጋታት ኢንጂነር ኮንካ ዲኻ ካልእ ኮንካ ትሰርሕ ስለዚ ትሬድ ስኩልስ ወይ ካዚ ናይ ሞያ ትምህርቲ ኣመና ንቁጠባ ናይ ኤርትራ ኣገዳሲ እዩ ከምኡ ድማ ብሕርሻ ዝተምሃሩ ምዕቡል ሕርሻ ንክገብሩልካ ኢንዱስትሪ ናይ ሕርሻ ንክሃንፁልካ ይኽእሉ ህዝብና 70 ቁጠባናት ኣብ ሕርሻ ድምርኮስ እንድሕሪ ኢልካ ካልእ ነገር ዝበፅሐ ሰብ ምስኡ ዝተሓሓዝ ክመሃር ክኽእል ኣለዎ ንስኻ ፅቡቕ ኮይኑ ይስማዓኒ ራብዐይቲ መሪቶክራሲ ንስኻ እንታይ ማለት እዩ ኣብ ኤርትራ ወዲ ሃብታም ስለ ዝኾንካ ስድራኻ ሃብታማ ስለ ዝኾኑ ወይ ከዓ ስድራኻ ሓለፍቲ ስለ ዝኾኑ ዘይኮነሲ ንፉዕ እንድሕሪ ኮይንካ ጥራይኻ እቲ ዕድላት ንቅድሚት ክትከይድ ትረኽቦ ከምኡ ድማ uneducated disciplined youth is Eritrea's greatest guarantee for the prosperous future ስለዚ ንመፃኢ ኤርትራ ዝተምሃረን ፃዕራምን ዝኾነ መንእሰይ ስለ ዘለዋ እዩ ፅቡቕ ክትከውን እያ መፃኢ ኢልና ተስፋ ንገብር ዘለና ከምኡ ድማ ብግምጣል ምስ ናይ ኣቢ ካድረታት ፌክ ፒኤችዲ ዘለዎም ኢምፕቲ ታይትልስ ከምኡ ድማ ከክንዲ ገለ ቅፅል ዘለዎም ኣብ ሓቂ ሪኢኻ ግን ሓንቲ ጥዒት ሰንተንስ ብእንግሊሽ ክዛረቡ ክፅሕፉን ዘይክእሉ ታይትልስ ወይ ካቲ ዶካተር ዶገለዶ ዝብል ብዘይ ዝጭበጥ ነገር ዘይብሉ ግን ትርጉም ከም ዘይብሉን ሃገራ ክሃንፀልካ ኣይክእልኒ just remember titles don't mean education real education builds nations ስለዚ ብሓፈሻ ንሕና ንኢትዮጵያን ኣነ ንኤርትራ ንኢትዮጵያ ከወዳድር ኢለ ኣይኮንኩን ግን ኤርትራ ትምህርቲ የብላ ዩኒቨርሲቲ ብላ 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 እናበሉ ስለ ዝውዕሉ ነዚ መልሲ ክንበሉ ኩሉ ግዜ ግዴታና እዩ ስለምንታይ ደይፈተውና ስለምንታይ ደየድንቑና ክንብል የብልናን ቆረብትለይ ካብቲ ናይ ኢንተርናሽናል ግዜ ዜና ስግር ኢለ ኣለኹ ግን ስምዑ እዚኣ ሰለስተ ነጥብታት ክንርኢና ኣብዚ Vladimir Zelensky is accusing Russia of stalling the peace process, saying, quote, words don't work with Moscow. And according to Ashley Parker's new piece for The Atlantic, it sounds like it might be dawning on Donald Trump. Ashley Parker and Tom Nichols are still with us. So, Ashley, do you really think Donald Trump is evolving on Vladimir Putin? ኣመንጎ ዶናልድ ትራምፕን ፑቲንን ክህነፅ ተሓሲቡ ዝነበረ ናይ ምትእምማምን ናይ ፅቡቕ መንፈስን ብቕልጡፍ ከም ቆልቁል እዩ ዝረአ ዘሎ ዶናልድ ትራምፕ ንፑቲን ፅቡቅ ገይሩ ከም ዝፈልጦ ብዙሕ ግዜ ፈኪሩ እዩ ንሱ ሓደ ዓቢ ዲል ክገብር ከም ዝኽእል 24 ሰዓት ከም ዝኣኽሎ ነቲ ኩናት ጠጠው ንኸብሎ ብዙሕ ፈኪሩ እዩ ንሱ ግን ከምቲ ንሱ ዝተፀበየ ኣይኮነን ንዶናልድ ትራምፕ ንፑቲን ይፈልጦ እየ ዝብል ነይሩ ፑቲን ግን ንዶናልድ ትራምፕ ስለ ዝመዝኖ እታ ዶናልድ ትራምፕ ክመዝነኒ ይኽእል እዩ ዝበለን ደረጃታት ርኢዎ ነይሩ he is a very sophisticated politician ፑቲን ሓደ ረቂቕ ዝኾነ ፖለቲከኛ እዩ ንሰብ መዚኑ እንታይ ከርእዮ ይኽእል እንታይ ዓይነት ባህሪ ከንፀባርቕ ከም ዝኽእል ዝፈልጥ ሰብ እዩ ናይ ነዊሕ ዓመታት ከም በዓል ፑቲን ከም በዓል ፕሬዚደንት ኢሳያስ ኣቃሊሉ ዝርኢ ናይ ብሓቂ ፀገም ዘለዎ ጥራይ እዩ ዝኾነ ስራሕ ኣብ ዝለዓለ ደረጃ ነዊሕ ተመክሮ እንድሕር ጌርካ ምስኡ ዝመፅእ ርቀት ዘለዎ ተመክሮ እዩ ዘለካ እዚ ተመክሮ እዚ ድማ ከም ኣቢሎም መፂኻ ዓጀውጀው ስለ ዝበልካ ድሌትካ ትገብሮ ማለት ኣይኮነን ስቕ ኢሎም ዓጀውጀው ክብልካ ኣቢ ኣብ ስልጣን ክመፅእ ከሎ ወዲ ኣፍየ ዶ ገለ ክብል ከሎ የጣቅዓሉን ይስሕቀሉ ነይሩ
كم بعل بوتين كم بعل بريزنت سياس قل نينوح عمتها تمكري زلو من حدا سب تلطيفهم عم بيبهم كنديكم عينات فيك سبات ريوم الله كندي ما راح تكتالوهم فتنهم كندي ما راح تدما اشكع ما مالو لازم تلطيف كا مزين كا قل كم زي مزن كايو كم زي فلت كايو كا عكت مقبار الله سلمتاي الا ما خاصة تهرب زي دما دونالد ترامب دما زي قداي نايزيا قوينو اللي يمزولو زلو ميديا امريكا يزي Yes and no, with maybe more emphasis on no. In this moment, Trump is legitimately frustrated with Putin for a number of reasons. One is that while Trump has real antipathy and sort of genuine animosity for Ukrainian President Zelensky, Zelensky agreed to a ceasefire, and Trump had sort of believed that Putin and Russia would be open to a ceasefire as well. But once the Ukrainians agreed, Russia has not done that. They've shown no willingness towards a ceasefire. And, you know, as someone familiar with the president's thinking explained it to me, he both... كم نريد لنا بوتين دونالد ترامب بوتين كحقوس يلو نتنا يوكرين يواردن يتصرفن كل من قد تاتكبرن يرانيرو انت خونا جن ابز وانزي بوتين تزلنسكي كله تي دونالد ترامب حتى تو حراي قبل كله بوتين جن نتنسوس دليو زلو بناي امريكا دلي ديكونه بناتنا دلي تيزوكينات زودا نحنا ندليو دما نيتو زبحال كاب يوكرين تقليلو كلك خلالو دي ميليترايزد كونالو تي يوكرين زبحال دما إيروبان أمريكان زكوا عصروا حيل كونية بلون سلزة بلوب نزي أنا خجبر دما كبات سلزة غونة تعاقبت تي دونالد ترامب حسب نجر أي سلتن إذا خالد سبقي أنا كبير تراقينا كم ببخلو زيهم هاجر زياتهم تسمعهم أمريكا قديان تعريفها بيوكرين أب كبابينا متيا كتفترة تخلص أجم مجنزابير الأمريكا جنت أجمع ببوتين تراي كوننزلو كاوز جدت أجم دما بتشاينا قاتي مالو. Welcome back. Turning to the latest in President Trump's tariff roller coaster. In a Truth Social post this morning, President Trump accused China of violating an agreement they made with the U.S. That post came after Treasury Secretary Scott Bessent said negotiations with China were, quote, a bit stalled. President Trump reiterated his claim in the Oval Office, but did not identify how exactly China broke its word. They violated. كم زي ما بخالد ما مس China دقبر زلو ناي نقدي كوينات اتحاد ناي حسين ناي ريل كوينات كون كله مس China دما ناي نقدي اجي دما ناي وددر ناي كل عينة كوينات نا تغير زمت سلو دارجا امريكان China عبي مفتات ينزلوا لذي China دما كم تنسوز دليو زلو كم تنسوز بهجو كم تنسو اب حنقولو زلو حيلنا امريكا نشاينا كوم يكون زرايم امريكا اب شجر زلو هاجر دونالد ترامب دما نحاسير جزيت راي كفكر زغلمبر نتفخرا عب جبر كتكبر عقم زي بلوغ إلهم سلازة أمنو إذا كنا تعتزدما مس China ون اتزدليو أي سلطون سمعون. Big part of the agreement we made, and if you read that whole statement, it was very nice to them. I helped them because they were in trouble with the stoppage of a massive amount of business. But I'm sure that I'll speak to President Xi and hopefully we'll work that out. But yeah, there's a violation of the agreement. So كم نريد لنا نتي كتبانه علم ربي شوالو زنا دونالد ترامب مس China أبحد معلبك بتصحو خليهم تباهيلو. تماركتس أون تاوي من قصاص كجبر زنيو هجر ما دونالد ترامب تمليسو China تعليلات الناس لازم زلوا تماركتس كم بحد تشتري بيشهم زلوا again زي short term disturbance لزغونه دونالد ترامب بعلوز فترة زلوا شجر سلزغونه تتنكرنا كن ريا كن كلا لنا نايمو داتا مس China زجبر وازلوا مس حب دما بزيا كن ريا نخل. For our next story, let's turn back the clock. The year was 1978. China was under Deng Xiaoping. The government sent its brightest minds somehow automatically linked to the Chinese Communist Party. Washington has not specified what is critical, but chances are they're referring to fields like advanced science, technology, engineering, and medicine. مانجسينا أمريكا تحت دونالد ترامب ماركو روبيون زخون فيزا ني تشايناويان تمهاركو وهاب كم زي بلو عزيزو مالو زي حدا كابتي زقرم كونتات مالتيو أمريكا ناغلط بس قمت توصل على زبال مهنياتو أبزوان زي أب ساينس أب تكنولوجي زنف تمهارو تشايناويان زي مجنان زودية يكونن. سلزي نتشايناويان كاب تشاينا أمريكا كتمسوا يدخلون يقوم كتب لهم كلها نتشاينا خاطر كم زال خايم زلوا بزحت كلاتا. بلوز أتمهارو عدلنا بأمريكا مخادنا أمريكا خطأ ملوز يقولوا عدلان تالي خايو أبعدهم كينهم كسرهم نتزلوا كنا تعدما ماليشهم نغني كدف ويقولوا سلزي again to policy أمريكا أبغلص بس لزلا نتايم زبلو زلوا أبي يونيفرسيتنا متيوم نتزبلت أتمرت كابانا ناوسدو يقدمونا له سلزي كماتهم كون وين تزي كالنا أبتناتنا متيوم نخيم هارو كنا عصوا معلنا زبل حسابيو أبتي زبلت أنا ريسيرش سنتر سلزا أتوزلو نتركي خبريتا وسيدو نتشاينا يسدو له كاب زبل فرهي استبقسيو انتقونه زوم سبات زياتهم مسؤوم نوعهم بقلي لك تكالو تدخل عدلات كوش أمريكا الله كادي تحطو we don't know جن بحفش أمريكا
ኣብ desperate situation ከቢድ ኩነታት ስለ ዘላ ትወስዶ ዘላ ስጉምቲ ከምዚ ንሪኦ ዘለና ንቻይናውያን ቀርቂርካ ሓፂርካ ብፍልጠት ብቺፕስ ብኩሉ መንገዲ ነቲ ምዕባለ ናይ ቻይና ጠጠው ከነብሎ ኣለና ብምባልያ ትጎይ ዘላ ንግዜኡ ንገድፎ ኣሜሪካ ምስ ቻይና ኣሜሪካ ምስ ራሽያ ዝገብርዎ ዘሎ ውድድር ድማ ነታ ዓለምና ሰላም ከም ትረክብ ወይ እውን ሰላም እኳ ይብልኒ ግን ሃገራት ከም በዓል ኤርትራ ዕረፍቲ ክረክባ እየን እዘን ገጀፍቲ ሃገራት ካልእ ዓበይቲ ዋኒን ስለ ዘለወን ንሓድሕደን ክባልዓ ከለዋ ኤርትራ ናይ ብሓቂ እዘን ዝመፃ ዘላ 4 ዓመት ኤርትራ ነዚ ኣብ ጉዕዞ ምዕባለ ክትጥቀመሉ ክትክእል ኣለዋ እወ ኣብ ከባቢና ዘለና عندنا ممكن رئيس لزخنا حج حدث عزبتنا تملكتي حدث عذبكو بقدامي مچم او عد خوينا ما ابير تخوينا مزون كتاتلو مدوزي سلازلو مزرخو بمولا مزرخو مسوي سلطان ناوز نوركم وزيت من لسوي هي زاري وي بعقمي ماتي بعقمي بتو مسولكو مجمر زرخو بعستا قومي ليه اي مجمر بمولا تاي مالس نسوكو الجيرس سمع انت خوينو وسدو صقيم يقولن كاوصا ግን ክንርኢና ሪፖርት መስመጽና ክንርኢና ዘለ አብይ አህመድ ናይ ትግራይ ተወከልተ አዲስ አበባ ኸይዱ ፎቲ ወይ ኮለን ህዝብ ኤርትራ ወይ መንግስት ኤርትራ አፍቂሩ ናይ አልጀርስ ስምምዕነት ወሰድዎ ዘሎ ፎቲኩም ይኮነን ይለየም ያን በወገነ ቃል በቃሊዝ ቃል በቃሊ ንሓጎስ ገብረዮት ኮም ይለየ ንፊሊጶስ ኮም ይለየ ጀራ ፊሊጶስ ኮም ይለየ نيمان قبل عكم إليه نيمان قبل مسككم إليه قالوا أنا ساتلايت كتاتر وبيتي كتاتر ويفلتيه كم نقول يمي فوتيكم يكونن زي بمنجس إيرترا قال مرتات وزلوا منجس إثيوبيا مسيس وصخوا لكم قال مرتات عين سبات كونه يلو زي سراويت تجري سراويت إيرترا كباس خجاراتو يجز دليلكم زلوا سلزي نفتن نوركم وتملسوا نبي كي يخرجكم فاينل اند بايندينج تو هايلست تعاطوا تشابتري هزون نلمنهم نطيق امنكس ኤርትራ ዝምልከታ አካል ነጥይቆ ንስጉኒ ኣብዚ ከባቢ ዘሎ ሰላም እንታ ንክረክብ ናበይ ከይኸዱ ፋይናል ኤንድ ባይንዲንግ ተዋሂሉ ተወዲዩ ቨርቹዋል ተወዲዩ ኣብ መሬት ጥራሕ ምፅራር ተሪፍዎ ዘሎ ኣብ መሬት ድማ ትግራይ ኮነን ትግራይ ምስ ኤርትራ ናይ ምፅራር ዓቕሚ ይብላን ትግራይ ክልል እያ እዚ ዝምልከቶም ክልቲኦም ሃገራት እዮም ኣዲስ ኣበባ ዘሎን ዓዲ ሃሎ ዘለውን እዮም ክልቲኦም እዮም ኮነ بيUN نوع يلهم كم تا كاميرون نيجيريا زغوروا ازي غورنا يلهم خغوروا خل ساتميم that's what I say كما يلي مناتمو اجي زي زربا كاب ستالين دمت زلون ديو مزي ملكتهم زربا مرحتنا ኤርትራ ተዘራሪበ ክብል ከሎ ገለገለ ሰባሎ ዝተፈራለ ሪኢቶ ከልዎ ዝኽል አነ ግን ለሃገር ዝመርሑ ዘሎ ምሶም ተዘራሪቡ I have no comment አነ ከም ናተ ሪኢቶ ኣብዚ ዋነ እዚ ኤርትራ بحق استبين لا مريتان كارتان اللواء فاينل ان بايندينج تباهيلين مودة وسانني تباهيلي جن نوعو كم مغنيات تقيمهم نتي ب ابهيك زلو بيت فردز وسنو اكل تشعين كلتن استودى قداي حساب كل تشعين عصرت شو من تنتطو زبله محبر سب عالم دما بحم زي بله عالم لخاو حقي نابي ኤርትራ ጎሱ ክትሓስ ከሎ ጸገም የብሎ ምን ስለዚህ some extent ستالين زبلو زلهم I get it نعو كم وسانة ناي الجيرس زبل نعو نتيجهم كذا مغنيات دراما ناي كوينات كفترة كم زخول رديو مغنيات إيرترا كل جزء بتي محبر سب عالم بفلايتي تشبيا زبال حقنا عالم تحسو كخيد زوج ما يكونن بعالم دما سأجمع زفترة لي كونن بس إيرترا كل جزء سأجمع سكت ما يسلزي تي منكس إيرترا زخول تلو زخوني يقوم بكوك خفت له ميدالي يلانجن أجي زي تزربا زي سوز بلوزلو بمنقدتنا عبي كم زيد مسد እነዚህ ሰዎች ማለት ነው እነዚህ የሰሜን ቀበሮች ያልኳቸው የፈለገ እርስ በርስ ቢጣሉ የፈለገ ቢባሉ ኢትዮጵያን ለማፍረስ ሲባል ሰብስበው አንድነት መሰረታሉ እኛን የሚበትኑን ሰሜነኛ ሁለቱ ትግሬዎች ናቸው እመኑ ኦሮሞ አለ የሚበትነኛ ኦሮሞ ሀገር ይፈልጋል አሁንም እየሰራ ነው ኦሮሞ በጦርነት የምናሸንፈው ሁለቱ ትግሬ ግን ልታሸንፏችን بحفشة تي ناي إيرتران تجراين زندنا أب دق زبالة سكعت فترة لهم نجار مخانين عن رجالنا تكون تعدما إيرترا تكون نزي كنا تعطي بس بقى بيبا نتايكو سنيو نعيد أجمع يكونن تزوسن وسانة بفلاي بوجن تجراي زكبر زلو زناي ناي
ستالين مسوحات ركب كله خمس غل بو منصر دما تي اب تግራይ ዘሎ ፖለቲካዊ ምስሕሓብን ምምቕቓልን ኣብ ግምት ኢቲኻ ምናልባት ኣብዚያ እዚ ብርሃነ ገሊፅዋ ነይሩ እስከ ስምዕዋ ሕጂ ብልፅግና እንታይ ፀዊዕ ሎ ሰሚዕኻ ትኸውን ኢኻ ካብ ዝተፈላለየ ኣብ ሙሉእ ኢትዮጵያ ዘለኹም ተጋሩ ተቃውምቲ ናይ ኤርትራ ከዓ ብዝኾነ ዝኮረኹም ዘበልኩም ተቃውምቲ ኢሉ ኣኺባ ፀዊዕ ሎ መፅኦም እውን ኣለዉ ገለገለ 14 እዮም ነይሮም ዞም ናትና እንጂ ቁፅሪ ክውስኹ ምናልባሽ ገለ ባጀት ወሲኹ ክኸውን ይኽእል እዩ ፀዊዕ ሎ እንታይ እዩ ዝኸውን ገለ ለካ ድዩ ኖሃው ተመሳሳሊ እዩ ኣብቲ ኣብዪ ኣሕመድ ኣብ ትግራይ ዝኽተሎ ፖሊሲ ተመሳሳሊ እዩ ተቃወምቲ ብምብዛሕ መንግስቲ ዝወድቕ እዩ ዝመስሎ ከምዚ ዓይነት ጉጉይ ዝኾነ ስንኩል ዝኾነ ቀመር እዩ ዝኽተል ኣብዩ ኣብ ትግራይ 14 ውድባት ፈጢሮም ኣብዪ ኣሕመድ 4 ሰባት ኮይኖም ናብ ምርጫ ቦርድ ላፍ ናይ ኣብዪ ተኸይዶም ናይ ፖለቲካ ፓርቲ ነተፍልጦ ይህበታ ኣብ ኤርትራ እውን ከምኡ ይሰርሕ ይመስሎ ብናቱ ስለዚ ብዙሓት ከምዚ ዓይነት ናይ ዕቁብ ማሕበራት ብምውዳብ መንግስቲ ዝወድቕ መንግስቲ ዘሎ እዩ ዝመስሎ ናቶም መፃፃዓ ከምኡ ስለ ዝኾነ እዩ ኢንፋክት ብሕብራዊ ንዓብዪ ገለ እንዲመፅዩ እሱ ዝመፀሉ ንካልኦት እውን ኣፕላይድ ዝኸውን እዩ ዝመስሎ ሓደ መድሓኒት ንዝኾነ ሕማም እዩ ዝፍውስ ንኩሉ ሕማም ኣይፍውስን እዞም ብሮድ ስፔክትረም ዝበሃሉ መድሓኒታት ተሪኢኻዮምስ እቶም አንቲባዮቲክስ ገለ ምናምን ዝተወሰነ ይፍለጥ እዩ ኣዘርዋይስ ስፔሲፊክ ዝኾኑ ናሮ ስፔክትረም ዝበሃሉ መድሓኒታት ዝተወሰነ መድሓኒት እዩ ኣብዪ ዝመፀሉ መንገዲ ንካልኦት ኣይኮነን በቃ ንኣብዪ ኮይና ኣላ እሱ ኢቭን ብታ መንገዲ ሳ ክመፀ ይኽእልን ከምኡ እዩ ኣብ ትግራይ ብቁሸታት ፖለቲካ ውድባት ምጥያሽ ጀሚሩ እዩ መዓት ቅርሺ ንዶካቱር ንመምህራን ንግብርና ሰራሕተኛ ንሰራዊት ማህያ ዘይወስኻስ ንፓርቲታት መጣየሺ ኢን ቢልየንስ እዩ ዘውፅእ ሕምስምስ ንብሎ ስለዚ እዞም ናይ ኤርትራውን ቶም 14 ንብሎም ቢዝነስ እዩ ናይ ቢዝነስ ፖለቲካ እንተይዎ ኢን ቢልየንስ ስለዝምድበሎም እንታይ ደኣ እሞ ክትገብር ስለዚ ከምኡ ክጥቀሙሉ እዮም ክውንነት ግን የብሉን ኣብ ባይታ ምንም ክገብሮ ይኽእሉ ካብዚ ሶሻል ሚድያ ካብ ዝነጥፍኡ ከምዚ ትሪእዎ ዘለኹም እታ ቦታ ገይሮምላ ዘለው እቲ ዘረባ ኣብ ቦቱ እንድዩ ኣገዳሲ ዘረባ እውን እዩ ኣብዚ እዋን እዚ ኣብ መንጎቲ ኣብ መንጎ ኣብቲ ናይ ኣብ ልዕሊ ትግራይን ኣብ ልዕሊ ኤርትራን ተሓሲቡ ዘሎ ኩናት ወይ እውን ዕንወት ብፍላይ ንትግራይ ራይት ናው ነዛ ቪድዮ ነገብረላ ዘለና ንመበል ክንደይ መዓልቲ ዕፅዋይ ተገይርላ ዘሎ ዝኾነ ይኹን መግቢ ናብኡ ንከይኣቱ ወይ እውን ፅዕነት ሒዘን ካብ ኣዲስ ኣበባ ካብ ዝኾነ ይኹን ካብ ጅቡቲ ተበጊሰን ናብ ትግራይ ዝኸዳ ተዓፅየን እየን ዘለዋ እቲ ሕቶ እቲ መራሒ ናይቲ ፓርቲ ወይ ግዝያዊ ምምሕዳር ዝበሃል ዘሎ ወዲ ታደሰ ወረደ እውን እንትኾነ ኣዲስ ኣበባ ምስ በዓል ጌታቸው ረዳ ዝርከቡ ሓደ ዓብዪ ዋዕላ ገይሮም ኣብኡ ተኣኪቦም ኣለዉ ኣዲስ ኣበባ እንታይ እቲ ዕላማ ወይ ደኖ በቲ ኮይኑ በቲ ግን እቲ ፖለቲካ ናይ ትግራይ ናበይ ገፁ ይኸይድ ከም ዘሎ ንምግንዛቡ ዝኣክል እዩ እታ ሲምቦል ገይሮምላ ዘለዉ ክልተ ኣብ መንጎ ኣብ ክልተ ቢንቶታ ናይ መረብ ቢንቶሲ ናይ ብሓቂ ሲምቦሊክ ዝኾነ ቪድዮ እዚ እዚ ዶ ብዚሲ ዋይ ኢዝ ኢት ኦልዌይስ ስትሬንጅ ንኤርትራን ኢትዮጵያን ወይ እውን እቲ ወገን ኢትዮጵያ ወገን ኢትዮጵያ ረይዎ ኢትዮጵያ ዝበሃል ሶማልያውያን ምስቲ ናይ ሶማልያ ንክራኸቡ ፀገም የብለዎም እቲ ምስ ሱዳን ዘሎ ብወገን ጋምቤላ ዘሎ ይኹን ወላ በቲ ናይ ሱዳን በዚ ናይ ኣምሓራ ዘሎ ይኹን ብወገን ኬንያ ዘሎ ይኹን ብኩሉ እቲ ርክባት ኖርማሊ ዝካየድ እቲ ዶባት እዮም ዝብልዎ ምስ ኤርትራ ክኸውን ከሎ ግን ቨሪ ስትሬንጅ ሕጂ እዚ እቲ ዶባት ከም ኖርማል ገለገለ ክኸውን ኣለዎ ኣነ ከም ኤርትራዊ ደስ ዝብለኒ እውን ኣይኮነን ፅፈት ክህልዎ ኣለዎ እቲ ኩነታት ምክንያቱ ብዙሕ ታሪካዊ ፍፃሜታት ስለ ዘጋጠመ ስቂልካ ሃንደበት ዝኽፈት ኣይኮነን ግን እቲ ዝገበርዎ ዘሎ ሲምቦል ክንምንታይ ክበት ከም ዘሎ ኣብ መንጎ እዚ ሕብረተሰብ እዚ ወይ እውን ኣብ መንጎ ዘን ክልተ ሃገራት ብፍላይ ድማ እቲ ትግራይ ዝበሃል ክልል ምስ ኤርትራ ዘለዎ ነዚ ነገር እዚ ንምእላይ ወይ እውን ንምውጋድ ግን ብዙሕ ስራሕ ክግበር ከም ዘለዎ ኣቢ እዚ ፀገም እዚ ንኸይፍታሕ ብዙሕ ባጀት ኢንቨስት ገይረሉ ሕጂ እውን ነቲ ናይ ትግራይ ሓይሊ ተጠቒምካ ነቲ ፖለቲካ ብፍላይ ኣብቲ ፖለቲካ ናይ ትግራይ ብዙሕ ምትእትታዊ ዘለዎ እዚ ድማ ውፅኢት ናይቲ ዝኽየድ ዘሎ ናይ ሰላም ፅምዶ ጉዕዞ ናብ ሰላም ክወስድ ዝኽእል ንክዕንቀፍ ኩሉ ዝከኣሎም እዮም ዝገብሩ ዘለዉ ኤርትራ ከምኡ ድማ ህዝቢ ትግራይ ድማ ነዚ ብድሆ እዚ ተቐቢሉ እቶም መንግስታት ብድሕሪ መጋረጃ እንታይ ይገብሩ ኣለዉ ንዖሚ ዝምልከት ብዙሕ ነገር ግበረሉ ክእሉ እዮም እቲ ናይ ኣወልን ብርሃንን ንሪኦ ዘለና ግን ናብ ፅቡቅ ተበግሶ እዩ ዝኸይድ ዘሎ እታ ኮንቨርሴሽን ሌይተስት ፅምዶ ቁፅሪ 5 ተሰሚዕኩማ እውን ነዚ ኩነታት እዚ ንቅድሚት ንምድንፋዕ ብዙሕ ስራሕ ብዙሕ ስጉምትታት ክግበር ከም ዘለዎ ዝገልፅ ሓበሬታ ኢና ሪኢና ዘለና ሕጂ ነዚ ፅምዶ በዚ ክንሪኦ ከለና
اتناي تግራይ إليت بكل من قد ما كنت متخن كلالنا تامجمريا زياسك سمعوا عبد خنتن أبستاين تيزولا ودا إرتراي تግራይ نميت عامة زعكنا يوتادر كم كوينة أميتا لومي زر جبار تግራይ صباح بتانك تتحرس أرناس شعبي عند حلالنا استزرع إخلي تزرع تحرس مريت بتانك تتيزخيجا نمن تايز تግራይ لا يوتادر كم كوينة زغم زلوا تايجيريو بالليبيت أرنت تግራይ لومي مليونين فرق عن لعلي أو تميتنا بسجرنا الله كيدر أيوة ما خلاي تግራይ كيدر أيوة تنبينا كابي دكانات وير هاوس استصرحوا سنداينا أمريكا زبس نكاوسة الناترال هزبي يساغلو بسالفهم قدام تخيلكم تريوا تسلفوا انت سرقوا كونتال انت سفرك كونتال كركب أو أطول يزورنا إميت يلن جنبها أو زي بالباوربوينت استدقفه نباي والرماتيوم زورينا نورو أنت بتشوفنا على اللي نقبل علينا من حاصلتي يقولي تقرأي كيكم رأيوه كم تجارو كينا نرأيوه هزونا متى كل ذا تلو Yeah, this is the reality. كم زعينا الدمس تاعت سبعي زي I don't know كم تشين عصرت شعتن دي عصر شو من تنستو زرباي مثلاً بحفش أكن رياق لنا ستالين كابد ملص قبرز له سرهاتنا بحكي نتيجة له بينتون مخان بفول فورس بعبي حيلي يسرح كم زلو زخان تايو زي أبدياسبورا زلو حبرته سب تجاري يكون إيرتراويان أمانغو زيز بتفتيرو زنبرة ججف نايسلي مندق ويراتهم بوغن إيرترا تقامتنا بحالتنا تمندق نايسلي كان فرسينا يلوم نتمندق زيادة زهانوس وصومي مغنياتو نتمندق مستقراي زلو صعقم نخفتحنا إيرتراو كدا 5 فتني نيرو بواغانا إيرتراويان مستقار عرق فطري زفتن نيرو الجملة that's why دما اتي عبد الجزول إيرتراوي نتيك زموصوم زنبرة كاب تقارو تراي ديكونه كابتم إيرتراويان مستقارو نحن تقراي تعوض زبلو زنبرو كاو زموصوم زنبرة مدكعتي نتي إيرتراوي قبرا مالسكبنا يقدني نتاريخو نمننتو نكبرتاتو تزنتل انتلها كمل سالكاي جدن it's a natural for any reaction there is equal and opposite reaction ስለዚህ ዝኾነ ነገር ናይ ኒውተን ቀዳማይ ካላይሎ ይዝባል ዝኾነ ነገር ተገይርካ ግብረ መልሲ ክህልወይ ስለዚ ኤርትራውያን ዝህብዎ ዝነበሩ ግብረ መልሲ ስለዚ መጾም ዝነበረ እምበር ካብ ውሽጢ ንተጋሩ ከዳኸሙ ስለ ዝደልዩ ይኮነ ባይ ዘ ወይ ኤርትራዊ ጀነራሊ ካብ ትግራይ ይኹን ካብ ሱዳን ኣብ ውሽጢ ኣተኪሩ ንክኸይድ እዩ ዝመርፅ ኤርትራ ንዓና እኽልቲ ትረፍቲ እያ ኣብ ትግራይ ፍሉይ ረብሓ የብልናን ኤርትራውያን ኣብ ትግራይ ይኹን ኣብ ኢትዮጵያ ፍሉይ ረብሓ ዝበሃል ኤርትራዊ ሰብ እየ ዝብለኩም መንግስቲ ኤርትራ ናይ ሴኩሪቲ ሕቶ ስለ ዘሎ ካልእ ፕላናት ክህልዎ ይኽእል እዩ ኤርትራዊ መንእሰይ ወይ ኤርትራዊ ዜጋ ግን ኣብ ትግራይ ይኹን ኣብ ኣምሓራ ይኹን ኣብ ኦሮምያ ዝኾነ ይኹን ኢንተረስት የብሉን ኤርትራ ተኣኽሎ ምዃና ይፈልጥ እዩ ኣኺላ ትተርፈ ሃገር ከም ዘላቶ ይፈልጥ እዩ ከመይ ጌርና ነዛ ዓድና ነማዕብል ከመይ ጌርና ኣብዛ ዓድና ንወፍር ንኣቱን ከመይ ጌርና ሰላም ንረክብ ኣብዛ ዓድና ከመይ ጌርና እዞም ጎረባብትና ድማ ሰላም ይህቡና እዩ ትምኒት ናቱ እምበር ከምዚ ኣብ ትግራይ በዚ ናትና ክንገብሮ ኣለና በዚ ከምዚ ዝብል ዘሎ ካብ ኤሊት ናይ ትግራይ ካብ ካልኦት ድመፅእ ካብ ኢትዮጵያውያን ድመፅእ እንተዘይ ኮይኑ ብወገን ኤርትራ ኣምቢሽን ወይ ከዓ ፍሉይ ሕልምን ኣብ ትግራይ ገፁ ዝጠመተ ከምዘይብልና እዚ ናይ ኣደባባይ ምስጢር እዩ እቲ ካብ ትግራይ ንሰምዖ ግን ነዚ ይመስል قوم نركز صحفات انتي زبري انيره اطبيق كان اليوم تتقاطعوا زنبركا بحري بري بحكاو منقدي خلونا يخيليو يقبا ايثيوبيا تبال عدي انداولكات تصحف نيركاها حزي بحكاو منقد تزي مصيو بحيل انت مصيو دست يبلكا من اربعه تسخازو ناي ساعتولي ناي ماسترز تيسيسي في خدمي زنورنا الراية يو كم كله توزعنا مرار حنا تبيلف بقى عصبنا يترايو نيرتراها نحن حمور ريولنا نزول نقر يقوم يوم ولا فتخوينا توانو هر تناي ماستر سيس سرح له اكشولي بحري زي ولا عدي بحري خم غيرات كم كتنا ياتي الحرف خناتات مسراخو انه علي ونطعمي تسمعني يتسمعت قنابي مرحني ومثل اللوايو
ልኡላዊ ዝኾነ ናይ ባሕሪ ክሳይ መስል ኣለዋ እዩ ይበፅሑ ስኢሉ ሓደ ፅሑፋት ዘይ ሕጂ ኣብዚ ክዛረብ ከሎ ትርጓሜ ክበኩም ቲስስ ናተይ ክፅሕፍ ከለኹ ማስተር ናተይ ቲስስ ክብለኩም ከሎ ነቲ ዴታ ኣብ ናይ ማስተር ደረጃ ዘይበፅሐ ወላ ሓንቲ ምስጢር የብሉን ቲስስ ማለት ሪሰርች ማለት እዩ ሪሰርች ናቱ ድማ ብፍሉይ ኢትዮጵያ ኣፍ ደገ ባሕር ክትጥቀም ትኽእል እያ ዝብል ውፅኢት ክህቦ ይክእልን እዩ ሰጀስት ኣላይ ኢትዮጵያ ላንድ ሎክት ሃገር እያ ምስ ካልኦት ሃገራት ብሰላማዊ መንገዲ ኣፍ ደገ ባሕር ንክትጥቀም ትኽእል እያ again እቲ the law of the sea ድብልዎ ሓንቲ ሕጊ ላብ ሰማንያት ኤርትራ ይፈረመትሉን ሓደ ካልኣይ ድማ እሱ እንታይ ዝብል እታ ልኡላዊት ኣፍ ደገ ባሕሪ ዘሎ ሃገር ድሌት እንተለዋ ምስታ ኣፍ ደገ ባሕሪ ዘይብላ ሃገር ክሰርሕ ትኽእል እያ ዝብል እምበር ገዲዱ ንልኡላውነታ ጥሒሱ ንኢትዮጵያ ኣፍ ደገ ባሕር ክትረክብ ትኽእል እያ ዝበሎ የለን ስለዚ ቲስስ ማስተር ገለመለ ትበልኹም ኣነ ንባዕለይ ቲስስ ስለ ፀሓፍኩ ማስተር ዲግሪ እውን ስለ ዘለኒ I understand this game ስለዚ ከምዚ ኢንተሌክቹዋል መሲልካ as if ገለ ነገር ከም ዘሎ ወይ እውን ተኽእሎ ከም ዘሎ ንዝተምሃሩ ጥራይ ዝተገልፀ ኣላይ ሓሶት እዩ ዝፃዕዳ ሓሶት የለን ዝኾነ የለን ብሕጊ እሞ ብሕጊ ዝብለኩም ዘለኹም ካብ ካልእ ከም ድሌቶም ካብ ጅቡቲ ድዩ ካብ ሶማልያ ኣይደኖ ካብ ኤርትራ ብሕጊ ዝኾነ ይኹን ብፅሕት የብሎም ብሕጊ ዝብፅሖም ነይሩ እንተዝኸውን ኣብዪ ኣሕመድ $1 ቢልዮን ኢንቨስት ምገበረን ጠበኻታት ንኤርትራ ንክኸሳ ፈርዲኦም ኣለኹም كنو مجبره يوازو كاب كوينات نسو محاشو بحقي ولا 10 بليون انفست غيرو اي سلطوني he knows that بدراما تدي كوينو بحقي يلا بكوينات دما لازم بحقي زو خونه يكون تخلو لا بفدغ بحرنا يترا خمسو اي كلوني ኤርትራ እንተደለያ ጥራዮም ክገብሩ ዝኽእሉ ኤርትራ ድማ ከፊልኩም ክትጥቀሙ ከም ናይ ጅቡቲ ዌልካም እያ ትብሎም ክኸፍሉ ኣይደልዩን እዮም እዚ ድራማ እያ እዚኣ እዚኣ ክትርድኡ ክንርዳእና ስለዚ ቲስስ ብላብላ ብኩሉ መንገዲ እዮም መፅኦም ዘለዉ እቲ ዘሎ ድራማታት በዚ ድማ ንቐፅል እቲ ኣብ ትግራይ ዘሎ ኤሊት ከመይ ዝበለ ብፍላይ እቲ ጀነራላት ናይ ትግራይ ክበሃል ከሎ ገለ ሰብ ምስቲ ናይ ህወሓትን ምስቲ ሰራዊት ናይ ትግራይን ኣብዚ ቅኑዕ ናይ ፅምዶ ክመፅእ ከሎ ክንደይ ከባቶም ድማ ዘይፀረዩ ኣለዉ ከይፀርዩ ድማ ኩሎም ኣቢ ቢልዮናት ገንዘብ ኢንቨስት ገይሩ ኣሎ እቲ ምስ ህወሓት ወይ ምስ ህዝቢ ትግራይ ምስ ሰራዊት ትግራይ ኮይኑ ዘሎ ደሞዝ ስለ ዘለዎ ይኮነ ዕላማ ስለ ዘለዎ መትክል ስለ ዘለዎ ክኸውን ዝኽእል ናይ ኣቢ ግን መዓት ገንዘብ ኣብቲ ውሽጦም ኢትዩ ስለ ዘሎ መዓት ማርሻይ ዘለዎም ስለዚ ኣብ ትግራይ ዘሎ ፖለቲካዊ ዲስኮርስ ወይ እውን ኣካይዳ ጥንቃቐ ዘድልዩ እዩ ተጋሩ ከምዚኦም እዮም ፅምዶ ይደልዩን እዮም ገለ መለ ንኽትብል ዝድፋኣሉ ዘሎ ዘረባ ብዙ እዩ ገዝብዕ ገንዘብ ድማ ኢንቨስት ኮይኑዎ ኣሎ ኣብ ኤርትራ ዝመፅእ ሓሳብ ኩሉ ንምስ ኤርትራ ዝግበር ዘሎ ፅቡቅ ነገር ብሕማቅ ሕማቅ ዓይነት ስእሊ ከም ዝህሉ ዓብይ ወራር ተገይሩሉ ከም ዘሎ ኣብዚ ካስምዑ እንጂ የኢትዮጵያ መንግስት የአሰብ ጉዳይ አጀንዳ ካደረገ በኋላ በጣም ኃይለኛ ውጥረት ላይ ስላለ ከህወሓት ጋር እየተገናኘ እንደሆነ አስመስሎ የኢትዮጵያን መንግስት ውጥረት ውስጥ ማስገባት ይፈልጋል። ሁለቱም ተመካክረው ያደረጉት ነው። አሁን ቃል በቃል ያደረሱ ነው የምነግርህ። ከቻልን ውጥረት ውስጥ አስገብተን የፌደራል መንግስቱ ስለ አሰብ ጉዳይም እንዲያቆም ስለ ህወሓት ጉዳይም እንዲያቆም እናድርገው ነው አንደኛ። በሂደትም ከፋኖም ከምንም ጋር ሆነን ከኦነግም ከምንም ከኦብነግም ሆነን አብረን ግንባር ፈጥረን የፌደራል መንግስቱን ጥለን ኢትዮጵያን አፈራርሰን የፈለግነው እናደርጋለን። ኢንክሉዲንግ ጂኦግራፊካል ሪኮንፊግሬሽን መፍጠር እንችላለን። እንታይ እዚ ሓደ ካብቶም ተጋሩ ይዝኻ ነቲ ኣቢ ኣማኸርትናቱ ንዑ ንክሕግዙ ኢሎም መፅኦም ዘለዉ እዮም። ስለዚ ብዙሓት ኣሳሰይቲ ናይ ኣቢ ከም ዘለዉ ክተፈልጡለኩም እንታይ ዝብል ዘሎ ህወሓትን ኤርትራን ዝገብርዎ ዘለዎ ሽርክነት ንክልቲኦም ረብሓ ኣለዎም ሓቂ ካለኻ ክልቲኦም ረብሓ ኣለዎም ኣቢ ኣሕመድ ኣንዳር ኣካይዳ ናብ ክልቲኦም ንኸይገብር ብሓደ ኮይኖም ናብ ትግራይ ዝገብሮ ዘሎ ዝምታ ትግራዋይ እንተዝኾኑ ተረድኦ ነይሩ ግን ጅቡን ከብዱን ዝያዳ ስለ ዘገድሶ እቲ ኣብ ትግራይ ክመፅእ ዝኽእል ናይ ፌደራል ድሌቱ ዝገብሮም ዘሎ ንሱ ተጋሩ ወይ እውን እቲ ህወሓት ሓይሊ ክህልዎ ምስ ኤርትራ እንተሎ ኮይኑ ኣይደፍርኒ ኣቢ ኤርትራ ድማ ምስ ተጋሩ እንድሕር ኮይኖም ምስ ህወሓት ተኮይኖም ኣቢ ንትግራይ ናይ ኩናት መደበር ክገብር ኣይክእልን እዩ። ስለዚ ናብ ኤርትራ ዝግበር ኣጀንዳ እውን ክጎድል ይኽእል እዩ። ተወሳኺ ድማ ምስ ፋኖ ከምኡ ድማ ምስ ኦነግ እውን ብሓደ ክፀምዱ ይኽእሉ እዮም። ኩላቶም ብሓደ ኮይኖም ድማ ንኣቢ ዕምሩ ክሕፅርዎ ይኽእሉ እዮም ኢሉ ይትርጉመሎም ኣሎ። Yes, it's possible. Actually, it's possible. ኤርትራ ስለትደልዮ ጥራይ ዘይኮነሲ ኤርትራ ከይኣተወቶ ንኣቢ ነታ ኩርሱ ክፍንቅልዎ ካብታ ቦታት እያ ክህድምዎ ዝደልዩ ብዙሓት ብረታ ልዕሎም ይቃለስዎ ኣለዉ ይቆሽምድዎ ድማ ኣለዉ። ስለዚ ንኤርትራ ድማ ክወራየ ዝብል ስለ ዘሎ ኤርትራ ድማ ሙሉእ መሰል ኣለዋ ነዚ ኩነታት እዚ ነቲ ንዓ ዝመፃ ዘሎ ሪስክ ንኸተጉድል ክትገብሮ ትኽእል ስጉምቲ ኩሉ ሌጂቲሜት ሕቶ እዩ። በዓል እዚ ንሰብ ከታሉ እዮም ዝፍትኑ ዘሎ በዓል ጌታቸው ረዳ ተሓቀ ግን እዚ እስኪ እንስማው እንደገና ጌቾን እናስታውስ። ያጠቃነው ነገር የለም። አብይ አህመድ
ሰሜን እዝ ተጠቃ ከተባለበት ከ3 ቀን 4 ቀን በፊት ሰራዊት ከመላ ኢትዮጵያ ወደ ትግራይ ያስገባ ነበር። አሁን ኢትዮጵያ ከገጠማት ጣጣ መዳን የምትችለው እንደ አብይ አይነት ቀጣፊዎች እንደ አገኘው ደመቀ አይነት ቀጣፊዎች በቃችሁ ሊባሉ ይገባል። ከባድ የሚባል ማያወላዳ የሚባል ምሳሌ አቅርብ ካልክ አብይ ነው አቅርብ ይችላል። ጌታቸው ረዳሲ አብይ አህመድ እንተ አይነት ለኽባጥ መኻኑ ውርደተኛ መኻኑ ቁም ነገር ዘይብሉ ሰብ መኻኑ ክንድ ጌታቸው ረዳ ተዛረበ የለን። Which one is true now? لومي زل خيادي قدم. Of course we know that. لومي نمنتاي أبو خيد كاللها. Of course متشوت تي سكايلايت دي ولا whatever هوتيلاتن لايف ستايل اندحري كجاز الكاز خلقوين أبي حمد ندو كاترون حكايمون زنوت صقو مالتيو نتوم ناي نعد مسلطانو كنا وحوز غولو كادرتا زبالهم مع جنزبي انفستس جبر كم زجبر دما أم نفسهم يخاطريهم. سلزي إزي دما أليتي بوليتيكا نا إثيوبيا دمس أوزر له معناته إزي سبزي اتحكنيا مثلنا أبي كل جينا بسلطانكم تقولوا سلد فلتو زنبرة نسب زنجري أبي أحمد مالومي كل تسوز بلو زنبرة قطافي حسب متعللي بق عزي بلو أتعللو زنبر زلو سلز خونه قدم نسك بالكل سب كي عملوا يخلي معناتنا أبي أحمد سب سلز زي رعيو كندوس لدي فلتو لو مو كوينو كريو خلوجن أبي أحمد راح يكون المتعللي كل جيتا شورة داون متعلل بغارو كلت جرحات عم أغشيسكم كلت يوم حسوت المثالة المخانم تكون تات ناقلتي يبلي رزق بالكله رب حاصل زجودلو نعدي سابا متشوت زجودلو زاربو زنبر نايم الرتمبر تمتشوت مسحب كايو انت كم زخون باي ذا واي تاي زبل تيورون الله كتاچور دا زخودلو ابدي سابا خيدا بوتيلات كاندر كله ابي احمد بسليانا تغيرو زخون حيزلو خمزه لي زنجر قالت صغيرو ويقلق قبر ويقلق قبر فوتج عزل له زغانا يسلي اسرايو نعند عريس قالوا دما نتانا بوليتيكا ادمناتو كقوص اي خلينا فيديو بمزرقح سلازي دليتي مغابرياناتو يكونكون كبلا كم زخل زغلص تيورون الله سلازي ان كخون زخل دما مستبحرياتناتو ولا بامريكا نوعدات معلتات مسكده زغاطو ميلوم تم تغارو زاربو زنبراب قمت بمتاو التدخمتاتناتو ناي مستي ناي كالوت لمدتا سلازلو أكما عينت متعودي أنا خاطو زلوا تخلو عبيو بعجر كلمة كم دليتك ولا ون أنت أرتز بتجراي ولا ون السوق أدم زي أمنوا لزنا برا أنت أرون نخط تصرحه خليليو زي حيال زخنا نايت جراي جنبار بجنزب استوسده استعسكره كم زلوها مجنزابن مستبحالن يدلي حنتني رابزيا أي ستالين مزعبا قال كابتوم حماق زحسب زلوا جنرالات نايت جراي زجبرا فيديو نيران تحرقي بياقيني I will share that one because مزح جزء لنا كنتات صبغ جرا ماتش سلتجبر نتي كنتات ممكن تقول لنا سلتغل هجي أي رغب كان اللغو مس رغب كواجن شارك قبل لكم كفتني for now I didn't get it اسكي أبزياك سجري مجمريا أبزيا لحنتي كالي جنرال نتوم سأبي وجينو زلو زبلو سمعوا خير لكان عاوزي مزراو قفح نقر سلازود قفح نقر تذي زاري حتصير ملسخ تقول له خلخ هذا كم سراويت تمويلي تقول قبيج حارنا تواقينا حارنا نيرنا هذا نقول السيل بحارنا أنا مثلني دعاة قراي من ما فلا لا يولنا دعاة قراي فلا لا يولنا مثلني حزون أو راحتها تقرأي ما فلا ليال أنا يتلاتنا مالها فلا ليال أعوذ من فلا لين تتهلينا تفلا لينا هنا تقوليت زي قال كابتن بأبي أحمد ناتغفله نتي نسبة تقرأي نما مغال وفيرو زلو جنرال زبال زلو يو لذي أبتقرأي أبي أحمد بلا غيرو وشت أماتيو نتي نتاكل الدماء تقللا نمدخامة نتي بوليتيكا بفلا إن بانت هو حد حنساب النحوارون كبوليتيكا وتصوتا نخجلفو عطيقو تبقي سخم زلو زرقي بزح ملكتات اللو سلازي again الزون أستوعيلكا كرو زلو غيني سمعني جن أبتقرأي زلوها عنتك وصلكم نوجو خمسة نوجو تحزا ناس النتي إرترا تدقف زنبرات ودبيع إحابا جنزي يدقفن حزق خم تجارة لي ناي إحابا من باركاس عبو دكتور دحري وانت ناي حواحد قوامون نتكلم سلازي دقف كايو نا وقت أتوني كالك حز لك قوام بإرترا ناي إرترا حجرا ونت حز تدقف دو بس بتناي قدم قوام كأخذ لخا
ናፍታና ኤርትራ ከዓ ከምተ ወፅልክ ተደልየ ናይ ጀብሃ ተሓባቢሮም ደጥፊኦም ሓቂ ህወሓት እውን ብዋናነት ኢላ እትያ ንሻዕብያ ሓጊዛ ዶ ጥፊኣቶ ድሓር ኤርትራ ምን ወዲቓ ኢድ ሻዕብያ ወዲቓ ኤርትራ ብምውዳእት ሻዕብያ ዝቆፃፀራ ኮይና ማለት እዩ ካብ ማት ካብ 1973 ጀብሃ ዝተወተኑ ትምልክት እየ ማለት ጀሚርካ ማለት ባይዘወ ጀብሃ እንትውተን እንተሎ ናብ 40,000 ዝኮነ ሓይሊ እዩ ነይሩ 40,000 30,000 ተጋደልቲ 10,000 ዝኮን ከዓ ሚሊሻ እዩ ነይሩ ብቲ ግዜ እንትውተን እንተሎ ድሓር ግን እንታይ ኮይኑ መስለኪ ባይዘወ መፅሓፍ ፅሒፈ ኤርትራ ክሳብ ፅሒፈ እየ እዚ ነገር እንታይ ኮይኑ መስለኪ ጀብሃ ምስ ፈረሰት ንሱዳን ዝተበተነት ደርጊ ኣብ ሶማልያ ኩናት ነይርዎ ናብ ሶማልያ ዝነበረ ኩናት ተሸኒፉ ናብ ኤርትራ እንትመፅእ እንተሎ ብ1974 እዚ ናይ ቀብኮ ዘመቻ ማለት እዩ እንትመፅእ እንተሎ መዓት ሓይሊ እዩ ዝመፁ ንመን ከጥፍእ ንሻዕብያ ከጥፍእ 1973 ንጀብሃ ኣጥፊኦም ህወሓትን ሻዕብያን 1974 ደርጊ መፅዎም ንሻዕብያ ከጥፉ መፅኡ ካብ ምስራቅ ኢትዮጵያ ማለት እዩ ዳርጋ ዓመት ኣይመልእ ድሓር ብኦም ሓጀር ብሑመራ ማለት እዩ ብዙይ ብባድመ ብራማ ብዙይ ብፆረና ብዓደግራት ብዛላምበሳ ብዓሰብ ብሽዱሽተ ቦታ እዩ ሓይሊ እትዩ ደርጊ ግብረ ሓይሊ ዝበሃል ስሊፉ ማለት እዩ ድሓር መዓት ሓይሊ እዩ ነይሩ ምንም ዝቃወሞ ይረኸበን ብፍላይ ኣብ ደቡብ ኤርትራ ምንም ዝቃወሞ ሓይሊ ይረኸበን ምክንያቱ ጀብሃ ኦልሬዲ ተወቲላ ሰተተተተተ ኢሉ ኣስመራ ኣትዩ ኦርጋናይዝድ ኮይኑ ገለ ግን ናቕፋት እዩ ንመን ከጥፍእ ንሻዕብያ ሻዕብያ በይናደ ተቃሊዓ ተሪፋ እቲ ፓርትነራ ዝነበረ ኣካል ዝነበረ ጀብሃ ጥፊኣ በይናደ ተሪፋ ኣይኮነ በይና ተሪፋ ድሕሪ ዓመት ኣብ ዘይመልአ ግዜ በይና ተሪፋ ድሓር ህወሓት ንጀብሃ መጥፎኦም ክሽዑ ተረዲኡ ስሕተት ምኳኑ ክሽዑ ተረዲኡ ጀብሃ ስለካ ክነጥፎ ይነበረናን መፅያ ለካ ሻዕብያ ተጥፊኡ ፅባሕ ከዓ ተመሊሱ ክመፀና ኢና ና ኢሎም ሓሲቦም ትክክል እዩ ነርቱ ሓሳብ ትግምት ስለዚ ንሻዕብያ ከድሕኑ ኢሎም ሰለስተ ብርጌድ ብሓፈሻ እቲ ዘረባ እንታይ ዝብል ዘሎ እቲ ንሕና ዲስካውንት ንገብረ ነጓድሎ ነገር ኣሎ እንዲ ታሪክ እንዲ ዝነግር ዘሎ ግን ኩሉ ግዜ ታሪክካ ብመንፅር ናይቲ ንሱ ዝጥምቶ ናቱ ፐርስፔክቲቭ እዩ ንነግረካ እዚ ናይ ኤርትራ ናይ ሻዕብያ ታሪክ ኣጉሊሑ ንክነግር ምክንያት ከይህልዎ ክእል እዩ ጀነራል ግን እንታይ እዩ ናይ ጀብሃ ምጥፋእ ኣብቲ እዋን እቲ ማለት እዩ ኦፍኮርስ ኣብ መንጎ ህዝባ ግንባርን ጀብሃን ዝነበረ ፍልልይ ኣብ ጣውላ ኮፍ ኢሎም ክፈትሕዎ ይኽእሉ ነይሮም ዶም ደፍነትሊ ተኽእሎስ ነይሩ እዩ ብወታደራዊ መንገዲ ጥራይ ክውዳእ ነይርዎ ዝብል ኣይመስለንን ግን ምስቲ ዝነበረ ደረጃ መንእሰያት እዮም እቶም መራሕቲ ኤቭሪቲንግ ክትሪኦ ከለካ ድማ ናይ ሽዑ ዝነበረ ግደፍዎ እሞ ጀብሃ መጥፍኣ ንህዝባዊ ግንባር እውን ነቲ ናይ ኤርትራ ሬዚስተንስ ንህዝባዊ ግንባር ጥራይ በይኑ ከም ዝተርፍ ስለ ዝገበሮ ህወሓት ንህዝባዊ ግንባር ክሕግዝ ክኸይድ ከሎ እውን ካብ ድንጋፀ ጥራይ ዘይኮነ እንድሕር ህዝባዊ ግንባር ጠፍዩ ህወሓትን ቦታ ክህልዎ ከምዘይብሉ ከምዘይኮነ ስለ ዝተገንዘቡ ነቲ ንህዝባዊ ግንባር ዘጥፍእ ዘሎ ንዖም ክምሕሮም ከምዘይኮነ ስለ ዝፈልጡ እዩ ሕጂ እውን ተመሳሳሊ ሎጂክ እዩ ዝኽተል ንሱ ማለት እዩ ሕጂ እውን ናብ ኤርትራ ክግበር ዝኽእል ወይ እውን ናብ ትግራይ ክግበር ዝኽእል እቲ ፀላኢ ደሰይም እዩ ደርጊ ብኣቢ ተተኪኡ ኣሎ ኣዲኹምሎም ቆልዓ ሓንቲ ፍልሊ የብሉ ስለዚ ነቲ ናይ ትግራይ ዘሎ ሓይሊ ንዑ ክድምስስ ዝደሊ ዘሎ ናይ ኤርትራ ድማ እንኮላይ ክድምስስ ዝደሊ ስለዚ ደና ይጅምር እንታይ ይገብር ይትሕቶ ዳ እምበር ተመሳሳሊ ኣርእስቲ ምዃኑን ተመሳሳሊ ታሪክ ምዃኑን ኢና ንርኢ ዘለና ንዓ ድማ ይተተሓሓዛ ስለዚ ኣብ መወዳእታ ሕጂ እውን ካብ ታሪክ ተመርኪሶም ነቲ ኩነታት ኣብ ታሪክ ተመርኪሶም ይርእይዎ ስለ ዝነበሩ ምናልባት ስታሊን ብዛዕባ ታሪክ ምስ ጀነራል ፊሊጶስ ተራኺቡ ዝገበራ እስከስምዑ ኣብዚኣ ጀነራል ፊሊጶስ ዝሃበኒ ካብ ዝሃበኒ ብዙሕ ፎቶታት ሒዘ መፅእ ኣለኹ ታሪካዊ ናይ ቀደም ናይ ኣርከበ ዕቁባይ ምስ ሰራዊቱ ኣርከበት ናይ መጀመርያ ብላዕሊ ኮይኑ እዩ ከይዱ ሳሞራ ኣዛዚ ይመስለኒ ግን ኣብዚኣ ኒያ ፎቶ ርእይዎ ቆዊዕ እኒሆ በዚኣ ማለት እዩ በዚኣ ዝኒሆ በይኑ ይረአኩ ኣፍሮ ጨሓም ይረአ ኣሎ ኣይሆፕ ተለሊዎ ትኾኑ ብጣዕሚ ታሪካዊ ፎቶታት ኣሎ እዚ غلطي فليو እዚ ጀነራል ፊሊጶስ እዚ ማን ይለኒ ኣርከበ ኢለዮ እዚ ኣንያ ትሪእዎ ኣለኹ
إذا سب تاريخ زي بقوله تاريخ نزل له ويو بليتوه تاريخ زي بقوله بلتقنا أيو تاريخ أبقاس تقرأين أبقاس إرتران تاريخ زي بقوله منهم عن تاريخ زي بقوله بلتقنا أيو تاريخ نزل له واحد يقوى تاريخ نزل له واحد من تلبله فتاوي هذي إرترا فتاوي منقسي إرترا خوينو كوفيلو كندي مسوا أزخاف لا يزول دوزي أركب أزني وأزاد بزي خوينو سراوي تزي بعفشا كم تري ولا لهم أتي نزار بلوزلنا بمنجوز ناي تجراي وحوتن زباقم بارن هجي نايلومي منقسي إرتران ناكل تجراي بارتن نايتوبيا بارتي هو حتن نويح تاريخ كمزلون نزيد ما in perspective كتكا مسا سالي تاريخ حافظ أما كمسا كخلو أبو حبراوي تبقسو كتجبر لعلا قداسن زلو مخانو إنا نجنزب زلنا منال بات تي تمدو ناي مودة تازربا نابزي ناي أول كملسينا أمسكر اللو حندغني غماتا منقرب صدراكب وقع لنا وقع صدرا ودحاو بوي متشم انتي كزارب دليكم منكم ضلكم فليت الله انا قنا ناو تمليس الزارب ولا مخنيات يبلين وي قداي يبلين تغلنا انا بسرحنا غنعطينا ثانك يو اول زيا تراي كمان عباي ستمنت يا زربا يدلني نفس راحكا تراي متماتي تزبلت حبوي كما تو خننا قنا سانسون تايب المسلكم صلايخا كصدفن كلو انت خيلكا نخصدف حقزو انت زي كيلكا قنا اي تخلفو ياتبلك حاو نلبام ام فتونيزي أبوم برحوحات تاتو دبرتين قبر ميكال معالتنا تنتنا نقعب قعبكم يلولو كبرت عبلنا غازيتنيا مدهن قبر سلاسي ون ملأختي وهانا سريدة نعاون تغيحتي قباي حزنكم عن معرفتي نزعنتكم أنا سقر مني لا تنتي إرترانا يهزب بعلي ويودا بوليتيكا زي تقبه اللي خني عيشان كوي نمبر ود بشاشا ونا يوهانا ملأخت خسدد يقبون يريب بزغونه نزوم كبرت ذهبنا ناتنتنا لافك اي حد تغفيل وترغاغص ناتنت مخانو ترديكم نا يوهانا ملأخت سددكم اصفا كبرت يحبكم نبل زلنا يا اوان تاريخاونت بمغايرهن قبرلو نخل اواني كلاتنا محبراو مرخبيتات نتقم زبلنا بوست نقبر كنكات عن كنزرارب انه علالنا انتخونه لنفسنا اسكن حتت زكاد زلو زتن زلعل زلو زعباتاتن نحنا دينا نقلسو صنينا فلالي أوغراو مدرخات بزعبا إرترا زلو ناراتيف وي ترخا نحنا دينا خنمرحو صنيحنا ويس كالوت نزنقروون نزقوت عطروون زانتاتاتينا قبر ملس غنبولو صنيحنا ازي ملسو مصرحبكمو اخطب ليكم ننويح اوان إرتراوين ببزلنا يو بولكي وي دما بتصبب زبلو الدابئينا نناي محبراو مراخبيتات عمامنا كنفتسم صنيحنا انتو خونة صلواو كمتي اندليو ينبرن اب ازيو بزوح تقفافو قدات قوقي حبريتان رينا انتو خونستوا هذا ناي من مكات استراتيجي صنحنا أبقى عبيت مدرخاتهم كي تلفه زعبا إرترا بزربلو ناي دق حيلتات كعمل الوزير أنا يكونن سعر ذكاي إرترا بزحاتي انتو غنى السفح شفنا ناي مركب تقولهم كم تن من يخون زقبو كويني سنحن بعفشا زي زربازيا ني حركاتي أوشتي إرترا بزسفح كسرح اللي زلوه ناي ميديا كوردينيتد زخون سرح كسرح كم زلوه كيتكم أبتا ناتو مخفتي تيازلا بزي مخفتي غيرو مجمارون ጽቡቕ ዝኾነ ዘረባ ሂብሎ ኤርትራውያን ውፅኢታዊ ስራሕ ክንሰርሕ ተኮይና ሚድያ ድማ ሓበራዊ ስራሕ ክንሰርሕ ከም ዘለና ኣትሪሩ ተዛሪብሎ አይ ቲንክ ትጽምዶ ድማ ብዝለዓለ ክስራሓሉ ከም ዘለዎን ኩሉ ሚድያታት እዚኦም ከም ኣብነት ራይ ተጠቂምሎም እምበር ትጽምዶ ዝበሃል ዝያዳ ኣብታ ቪድዮትያ ንኩሉ ኣብታ ኣብ ህድሞና ከይትኩም ክትሪእዎ ዘየምፃኽዎ እምበር እንታይ እናበለ ይዛረብ ምስታ ናይ ፕሬዚደንት ሃገር ኤርትራ ناب أتوكرونا ناب لمعات يسلا زبالة ناب لمعات ون أتوكرنا نخنسرح ندعو خوينا بحادو خوينا هنا خنسرح زلنا تميديا دما نحنت زربا كلنا كندق ما زي كوناتي ناتنا ناراتيف نيرترا قداي قدميت نكمت كم زلو نيرترا كنسرح كم زلنا سلامتاي تعادو بزعبانا صبغ دي تاتي تزاربو سلامتاي بزعبانا صبغ دي وصنا بالكا منين مبال غزي ياكل نحنا هنا شيب كنكبرو زلنا تميديا زعبا ايرترا صبغ تدلي تخينكا صحاف فيديو كبر أبركت بإنجليش أتفل عليه في الليل ما أبع الإكس عبس راح يتبين له زيا
أستوينا هنروح كلالنا هنصحف كلالنا وانا توتي الجوريزمس كمودماتي artificial intelligence كاويد وسوزر الحبريتا كاويد وسوتو قينو نحن أنت دايت صحيفنا صباحنا جو بزعير ترى تبعنا نبالك منين مبال أقداسينات كله يكون ويون وتسيتاو كونا يكونن سلزي التنو دليل زلنا فعلنا نصر إحنا هنقبر زلنا كجبر الناس غل حيلي ما نم كبزي لك ردانا خلالو لو كله جن تي إيرترا تدليل زلنا نجر نمبزح أبزونا بفلاي زينا UN agencies قبرو زلوا أسرحسي حر حدا جزيسي نبحكي زلنا غنانة UNDP ديو UNICEF ديو FAO ديو كالوتنا UN representatives بزعبا إيرترا زوج وزلوا of course resource اللهم سأقطعت اللهم أدفرتاي فيديو تات ناس قالوا نتمنى سيات نت هيوتنا هيز بيرترا مين نزي فيديو تات أمانة يا قداس خد فلتو زلكم ريل فيديو تاتنا هيز بيرترا كوتس خلاله سؤال كاتي قرص ناتب هلا دوز يكون كم زعينة فيديو تات ناقد حكا أنا ناتي تبنيت كوابزو عنديو جن إير تي في مستدن دن ميديا سلزخون الديل ناتهم كل تمن قدم من قدتي دن ميديا أيو بير تي في غير كوتس زلهم بر ات فيديو تات أب إير تي في زمان تقرب كاليتنا تيجو دلين فلتينا ها خلصو كاب ساتلايت تقديحو كاو داونلود كوين سلازمت كواليتي ناتو غودل زبالي بنصارو كاميراتات ناتوم كن حجنا غيركم كاميراتات اير تي في صبق ستاندرد كاميراتات كم زخونن ات فيديو دما قطع تابو نا كم سوشيال ميديا اورجانيك منقد كور تجميرو زبالتاي ابز حلفون فيديو ابغيسلكم نيره كاميرترا استفرالي فيديوتات كوص كم زلو بفلاي بانجلش الى ناب منستر حبريتا نهاجر ايرترا حنتي ميل صحيفه نيره ملصاب زحبن دما نعون مسرح صبوز خونه مدلاوات كيروم እንኳን artificial intelligence زاكل سلطنا ተዋሂቡ ኣብ ቀረባ ግዜ ብዝተፈላለየ መንገዲ ክመጽእ ምዃኑ ዝገልጽ መልሲ ረኺበ ስለዚ እቲ ዘቕረብኩ ሓሳብ ተቐቢሎም ኣብ ብሉፅ ዝኾነ መልሲ ክቡኑ ብምኻሎም ጥራይ ከማን ተሓጒሰ ማለት እዩ ስለዚ ኩሉ እቲ ንብሎ ዘለና ወይ እውን ንሓስቦ ዘለና ነዚ ሕብረተሰብ እዚ ንምሕጋዝ ሂወት ናይ ህዝብና ንምሕጋዝ ሂወት ናይ ህዝብና ንምንጽብራቕ ኣጸባቢ ካወይ እውን ሓሲኻ ዘይኮነ ነቲ ዘሎ ኩነታት ኣብ ኤርትራ ብዙሕ ጽቡቕ ነገር ኣሎ ነቲ ጽቡቕና ነቲ ዝጎድለና ድማ ንኽንርሞ ንኽንቅይሮ ንኽነማዕብሎ ክንሰርሕ ኣለና እናበልና ናይ ሎም ኣርስቲ ብፍላይ እቲ ጽምዶ እቲ ናይ ፖለቲካ እውን ናይ ሴኪሪቲ ሕቶናቱ እኳ ጽቡቕ እንተኾነ ነዚ ናይ ሚድያ ጽምዶ ዝበልኩኹም ኣነ ኣኪኑ ክንጥምቶ ክንክል ኣለና ኣብ ሚድያ ነዚ ንኣትዎ ዘለና ብፍላይ እቲ ናይ ዲያስፖራ ሓይሊ ናብ ኤርትራ ክገብሮ ዝኽእል ንቁጠባ ዓብ ስራሕ ከድልየናይ ኮኦርዲኔትድ ብዝኾነ ናብኡ ገጽና ንኽንሰርሕ እቲ ጽምዶ ዓብዪ ኣስተዋፅኦ ክህልዎ ይኽእል እዩ ምስ ተጋሩ ድማ ሰላም ንክህሉ ኣይሆብ ጽምዶ ምስ ሱዳናውያን ደድልየና እኳ ኣይኮነን ግን ምስ ሱዳናውያን ከምኡ ምስ ህዝቢ ሱዳን ብሰላም ንኽነብረሉ ንኽእል ከምኡ ዓይነት ጽምዶ ኣድላይነት ኣለዎ ከምኡ እውን ጽቡቕ እዩ ኣብ መንጎ ህዝቢ ዝግበር ብፍላይ ብመንግስታት ዝተማእከለ ምስ ዝኸውን ኣንጻር መንግስታት ናኻትካ ኣይከውንን ድዩ መንግስታትን ህዝብን ክልቲኦም ኣብ ሓደ ዕላማ ናብ ሓደ ዕላማ ናብ ሰላም ገጾም ክሰርሑ ከለዉ ግን ናቱ ደገፍቲ ክንከውን ክንክል ኣለና ነቲ መንግስቲ ዝሓስቦ ዘለውን ክንቅድሞ ክንክል ኣለና ብናይ ሰላም መንገዲ ጌርና ድማ ክንደፍእ ክንክል ኣለና እናበልኩ ናይ ሎም ማሕበረሰብ ዝጉዳይ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ብዛ ደርፊ ገድፈኩም እየ ሌትስ ጎ Shut up.